ምሕረታሎ ኣብቲ ውሽጢ ደም ሕይወትውን ንዘላለም ምሕረታሎ ኣብቲ ውሽጢ ደም ምሕረትውን ንዘላለም እግርታሎ ኣብቲ ውሽጢ ደም እግርታውን ንዘላለም ጀማራዊ ኣይቅድሰን ደምዲ በላታት ኣይንጽህን ሕልናኻ ኣይሓጽብን ካብ ሓትያት ሓራ ኣይገብርን ጀማራዊ ኣይቅድሰን ደምዲ በላታት ተመስገን ንብለካ ለና እግዚአብሔር አቦ ስለተዓብ ስምካ ተመስገን እግዚአብሔር አቦ ክብርን ህበካ ለና እግዚአብሔር ክብርን ስኩል ስኻ ክትወስድ ዝግባእካ እሞ ክብርን ህበካ ለና ጎይታ ሃሌሉያ ተመስገን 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 ሃሌሉያ አምላክ ባርኩ
ክብርን እግዚአብሔር ይሁን ሃሌሉያ ኢየሱስ ምሳና አለው ሃሌሉያ ንሱ ምሳና ስለዘሎ እግዚአብሔር ባረክ ሃሌሉያ ሰላምና ሙሉ ሃሌሉያ አውና ምሳና ጥራይ ኩን ይሉ የጸልየና ጸኒሑ ሃሌሉያ እስኩላትና ኮይና ኢየሱስ ምሳ ይበሉ ሃሌሉያ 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 ናህይወትና ዋና ኢየሱስ ይው ሃሌሉያ ናይ ነገራትና ኢየሱስ ይዋኖ በዘይ ኢየሱስ ምንም ዋጋ የብልና ኢየሱስ ስለዘለ ግን እግዚአብሔር አምላክ ዋጋ አለው ዋጋና ኢየሱስ ይው ሁላትና በመንፈስ ኮይና ከነምለኺና ሃሌሉያ ናግዚአብሔር መንፈስ አሎ አብዝ ቤት ናግዚአብሔር መንፈስ አሎ አብዝ ቤት ሃሌሉያ ናግዚአብሔር መንፈስ አመንጎና አሎ ንሱ ህያው አምላክ ይው ዋው ሃሌሉያ ኦ ሃሌሉያ ጥራይ ኩን አብጎን አይትፈለኒ አጽብቀ ይፈል ከም ተዋጣኒ ጥራይ ኩን አብጎን አይትፈለኒ ሃሌሉያ አጽብቀ ይፈል ከም ተዋጣኒ ኢየሱስ ኩን አብጎን ኢየሱስ ኩን አብጎን አይትፈለኒ አጽብቀ ይፈል ከም ተዋጣኒ ስለዚህ ስለዘለኻ ንምንባሬ አስተማቂረዮ ሃሌሉያ ስለዘለኻ ንምንባሬ አስተማቂረዮ ሃሌሉያ ስለዘለኻ ንምንባሬ አስተማቂረዮ ሃሌሉያ አምላክ አሎ አብዝፋሉ ግርማን ክብርን ተሰሊሙ ኢየሱስ አሎ አብዝፋሉ ግርማን ክብርን ተሰሊሙ ብቀደሙ ንሱ ሓያል ፍጥረት ኩሉ ኢየሱስ ይበል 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 ስለዘለኻ ንምንባረይ አስተማቂረዮ ሃሌሉያ ስለዘለኻ ንምንባረይ አስተማቂረዮ ሃሌሉያ ስለዘለኻ ንምንባረይ አስተማቂረዮ ሃሌሉያ ስለዘለኻ ንምንባረይ አስተማቂረዮ ሃሌሉያ ኢየሱስ አሎ አብዝፋሉ ግርማን ክብርን ተሰሊሙ ኢየሱስ አሎ አብዝፋሉ ግርማን ክብርን ተሰሊሙ ብቀደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቀደሙ ንሱ ሓያል
ፍጥረት ኩሉ ኢየሱስ ይበል ብቀደሙ ንሱ ሓያል ፍጥረት ኩሉ ኢየሱስ ይበል ኢየሱስ አለው መንጎና ሃሌሉያ ኢየሱስ አመንጎና አለው ምሳና አለው ሃሌሉያ ንሞት ዝሰዓረ ወዲ አምላክ ምሳና አለው ንሞት ዝሰዓረ ወዲ አምላክ ምሳና አለው ሞት ክሕዞ ደይከኣለ መቃብር ክሕዞ ደይከኣለ አጽዋሩ ገፊፉ ኣብ መስቀል ደስታ ሓፈሮ ወዲ አምላክ ምሳና አለው ሃሌሉያ ወመንፈስ ቅዱስ ማሬባስ ለትሮድነቢሮስ ሬሻናማ ንጻልማተይ ሰውጊካዮ ብብርሃንካ ተኪኻዮ ነቲ ድንኩር ንኣልኻ የቲኻኒ ናብ ከውፍኻ ነቲ ድንኩር ንኣልኻ የቲኻኒ ናብ ከውፍኻ ነቲ ድንኩር ንኣልኻ የቲኻኒ ናብ ከውፍኻ ስለዘለኻ ንምንባሪ ኣስተማኺረዮ ሃሌሉያ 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 ኢየሱስ አሎኩነይ ዘይፍለየኒ አረጋጊፀይ ከምዘዋጣኒ ኢየሱስ አሎ ብጎኒ ዘይፍለየኒ ከምዘዋጣኒ ስለዘለኻ ንምንባሪ ኣስተማኺረዮ ሃሌሉያ ስለዘለኻ ንምንባሪ ኣስተማኺረዮ ሃሌሉያ ስለዘለኻ ንምንባሪ ኣስተማኺረዮ ሃሌሉያ አምላኽ አሎ አዝፋሉ ግርማን ክብሪ ተሰሊሙ ኢየሱስ አሎ አዝፋሉ ግርማን ክብሪ ተሰሊሙ ብቀደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቀደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቀደሙ ንሱ ሓያል ፍጥረት ኩሉ ኢየሱስ ይበል ስለዘለኻ ብምንባሪ ኣስተማኺረዮ ሃሌሉያ ስለዘለኻ ንምንባሪ ኣስተማኺረዮ ሃሌሉያ ስለዘለኻ ንምንባሪ ኣስተማኺረዮ ሃሌሉያ እገባለሁ ወዳንተ
እገባለሁ እገባለሁ ወዳንተ ክብር ወዳለበት እገባለሁ እገባለሁ ወዳንተ ግርግሩን ትቼ እገባለሁ እገባለሁ ወዳንተ Away!
የምታርገኝ አንተ ኮነ የምትበልጠኝ አንተ ኮነ የምትበልጠኝ ላመልክህ ነው እኔ የምፈልገው ፍላጎቴ የተገለጠ ነው ፍላጎቴ የተገለጠ ስለዚህ ላመልክህ እወዳለሁ ላመልክህ እወዳለሁ ላመልክህ سعير زتنسى ودع أملاك نسوهياوي ومنفس قدوس يسوس مسانا سلازلو نقرانو هالالله እግዚአብሔር ቃል እንታይሎ ሃሌሉያ እምባር ሲል ሃሌሉያ ተንበ ክርስቶስ ዘሎስ መን ይዝኹኑ ነው ሚል ኢየሱስ ካብ ኮነ ዘጽድቅ ረድ ኢየሱስ ስለስተቀበለና አቅድም እግዚአብሔር ሞገስ ረኸብና አይና ብናትና ለይኮነስ ብና ኢየሱስ አብቅድሜና ስለደሐለፈ አመንጎ ኢየሱስ ስለደለ ባቅ እሱ መንጎኛና ህይወትና ስለዝኾነ ንሱ ሊቀ ካህናትና ስለዝኾነ ንሱ ጠባቃ ስለዝኾነ ና ህይወትና ዋሕድ ስለዝኾነ ሃሌሉያ دقيمنا እግዚአብሔር ከናምሎ ኮይና ሃሌሉያ እስከ ተፈትሕ መንፈስ ኮይና ቅድሚኡ ክንቀርብና ዘማዓልት ዚያን እግዚአብሔር ነኽብረላ ማዓት ስለዝኾነት ካባና ለይኮነስ ካብኡ ሃሌሉያ باهيزبلني كزمرلك سرحي كوين اللوب ملخني عاخا ايدك مني تقانا يخلك عقوس يزملا كملخني اخا كملخني اخا كملخني اخا كملخني اخا كملخني اخا كسجدني اخا هاللويا
እግዚአብሔር ከነበረና ሃሌሉያ አመስኪኔ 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 አይጸግበካኔ አድኒቀ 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 አይመን ወካኔ والتبارك لك يا داوي العين والتبارك لك يا داوي العين والنعم لك يا داوي العين والمرج لك يا داوي العين أمسكيني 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 عتقبكاني أدنغي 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 أيمن وكاني بل تبارك لك يا داوي العين بل تبارك لك يا داوي العين بل نعمل لك يا داوي العين بل تودس لك يا داوي العين لقي زي من زب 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 خملك بزي قدم معسل منه يسوس نسخة زمخك نراي كبرها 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 يسوع سيدي أخا يسوع سيدي أخا يسوع سيدي أخا يسوع سيدي أخا أمسكيني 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 عتقبكاني أدنغي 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 أيمن وكاني بل تبارك لك يا داوي العين بل تبارك لك يا داوي العين بل نعمل لك يا داوي العين بل تولس لك يا داوي العين أمسكيني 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 عتقبكاني أدنغي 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 أيمن وكاني بل تبارك لك يا داوي العين بل تبارك لك يا داوي العين بل نعمل لك يا داوي العين بل تودس لك يا داوي العين زبلني زمرلك صحي وين اللوم نخلي عاخا عيدك مني تخاني خلك عبزي زبلا كمل لخلي عاخا زبلني زمرلك صحي وين اللوم نخلي عاخا عيدك مني تخاني خلك عبزي زبلا كمل لخلي عاخا كمل لخلي عاخا كمل لخلي عخا كمل لخلي عخا كمل لخلي عخا كمل لخلي عخا كسجلني عخا كسجلني عخا كسجلني كمل لخلي عخا كمل لخلي عخا كمل لخلي عخا كمل لخلي عخا እግዚአብሔር ዓቢኢኻ ናተይ ኣምላኽ ስልጡኒኻ እናበልኩ ተዘመርኩልካ በዚ ኣነስ ኣይጠግብካን ኣነስ ኣይጠግብካን ኣነስ ኣይጠግብካን ኣነስ ኣይጠግብካን ኣነስ ኣይጠግብካን ኣነስ ኣይጠግብካን أنس أيتقبكان أنس أيتقبكان أنس أيتقبكان نعها قدما يقري انتاي كي كوني انتاي كي كوني يسوع سيزل خيبنا سلامي مليو عارفه
عريفة نبر على قدمي جري انتاي كي كوني انتاي كي كوني يسوسي زلخا يبرنا سلامي منيو عريفة نبر على قدمي وتيها بالكورس تبلو بعلسي بالاخرة باخاي سلو أستاذ حلي أسفل سكم تخا بسعيب عينه وتيك الدحيها سيقار السلام أكتبون خاي زركب أكتبون خاي زركب أكتبون خاي سيقار السلام أكتبون خاي زركب أكتبون خاي زركب أكتبون خاي قدمي جري انتاي كي كوني انتاي كي كوني يسوسي زلخا يبرنا سلامي منيو عريفة نبر على قدمي وتيها بالكورس تبلو بعزي بالاخرة باخاي سلو أصدقات حولي أسسكم تخا وسعيب النهور وتيك الدحيها سيقار السلام أكتبولنا هاي تركب أكتبولنا هاي تركب أكتبولنا هاي سيقار السلام أكتبولنا هاي تركب أكتبولنا هاي تركب أكتبولنا هاي مدري سدتي مزمور كاي سرعتي بتقوار الأوقات تحبوس على نفسي بالهان كبرهان النار يهو سغلت الأوقات يهبرهان يهو كما خمونا زيغو النيري كله بنزيل وطان زيغو كما خمونا زيغو النيري كله بنزيل وطان زيغو سيقار السلام أكتبولنا هاي زركب أكتبولنا هاي زركب أكتبولنا هاي سيقار السلام أكتبولنا هاي زركب أكتبولنا هاي زركب أكتبولنا هاي أمسكني عتق بكاني عدني عيمن وكايس مسكني يدوي عن عيني بل تغرس لك يدوي عن عيني بل فعل لك يدوي عن عيني بل تودس لك يدوي عن عيني لك سيب الزبزب خمل خيكا بزي قلب عسلي منو يسوس نسخة زمن خيكا نرعي كبرها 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 يسوس سيني أخا يسوس سيني أخا يسوس سيني أخا نرعي كبرها أمسكيني عتق بكاني عدني عيمن وكاني بل تبارك لك يدوي عن عيني بل
ሃሌሉያ እልልታ ለጌታ ይሁን ሃሌሉያ ስራዬን የሰራህልኝ መንገዴን ያቀናህልኝ ስራዬን የሰራህልኝ መንገዴን ያቀናህልኝ አማኑኤል ከፍ ይበልልህ አማኑኤል ከፍ ይበልልህ አማኑኤል ከፍ ይበልልህ አማኑኤል ከፍ ይበልልህ ስራዬን የሰራህልኝ መንገዴን ያቀናህልኝ ስራዬን የሰራህልኝ መንገዴን ያቀናህልኝ አማኑኤል ከፍ ይበልልህ አማኑኤል ከፍ ይበልልህ አማኑኤል ከፍ ይበልልህ አማኑኤል ከፍ ይበልልህ ጌታ ከፍ ይበልልህ ጌታ ከፍ ይበልልህ ሃሌሉያ የለም እሱ ሃሌሉያ ከሙዝ በላይ አምላክ የለም የቱ ይዘኛል የቱ ይዘኛል ማን ይቃወመኛል ማን ይቃወመኛል አልፈራም ልቤን አልሰጋም ጌታዬ አለ ከኔ ጋር አልፈራም ልቤን አልሰጋም ጌታዬ አለ ከኔ ጋር ቅባቱ በኔ ስላለ ይሄዳል እየጨመረ ይሄዳል እየጨመረ ይሄዳል እየጨመረ ይሄዳል እየጨመረ ይሄዳል እየጨመረ እየጨመረ ይሄዳል እየጨመረ አደኳ የለን ከማኻ አምላኸይ የለን ከማኻ አደኳ የለን ከማኻ ኢየሱስ የለን ከማኻ አደኳ የለን ከማኻ አምላኸይ የለን ከማኻ በፍቅሪ የለን ከማኻ ብለውሃት የለን ከማኻ በፍቅሪ የለን ከማኻ ኢየሱስ የለን ከማኻ አድኳ የለን ከማኻ ኢየሱስ የለን ከማኻ አምላኸይ የለን ከማኻ ወጎይታይ አቦናተይ የለን ከማኻ ኢየሱሰይ አምላኸይ የለን ከማኻ ወጎይታይ አቦናተይ የለን ከማኻ ኢየሱሰይ አድኳ የለን ከማኻ ኢየሱስ የለን ከማኻ አድኳ የለን ከማኻ ኢየሱስ የለን ከማኻ አድኳ የለን ከማኻ ኢየሱስ የለን ከማኻ አምላኸይ የለን ከማኻ ወጎይታይ አቦናተይ የለን ከማኻ ኢየሱሰይ አምላኸይ የለን ከማኻ ወጎይታይ አቦናተይ የለን ከማኻ ኢየሱሰይ አምላኸይ የለን ከማኻ ወጎይታይ አቦናተይ የለን ከማኻ ኢየሱሰይ
ሃሌሉያ ክብርን እግዚአብሔር ይሁን ሃሌሉያ ንሱ በይና አምላኽ እዩ እነምልኾ አምላኽ ሕያው እዩ ድሰርሕ አምላኽ እዩ ሃሌሉያ አመንጎና ድሰርሕ አምላኽ እዩ ሃሌሉያ ንሱ ጥራይ አምላኽ እዩ አምላኽና ሐቀኛ አምላኽ እዩ ሃሌሉያ ጌታ ባረኩ ودأنان قال أوت كأجاش كجرجرونا أم بأملخه سكنا بزنعو نبزنعو ኢየሱስ ጌታዬ ኣብ ሰማይ አምልኾ ጥራይ ዘሎ ስለዚህ ሕጂ ኻ እንደግሚና ማለት እዩ ኣብዚ ኢየሱስ ጌታዬ አምላኽ መስገን እዚ መደብ እዚ ከምዚ ናይ አጋይስ ናይ ምቕባል ብሰንኪ ኮቪድ ዝሓለፈና ይመስልና ነይሩ ሞ ኣይሓለፈናን ክልተ ዓመት ገይረ ካብ ኮቪድ ንኔው ንዘለና እዚ መደብ እዚ ኦረዲ ተዳሊልና ኣሎ ጽቡቕ ልምዲ እዩ ኣይሓለፈናን ካና ኣናውን አምላኽ መስገን ንጎይታ ክነምልኾ ኢና ኣሜን ታመዝሙሩን ምስከሙ ዝተተሓዘተ ካብ ምድረ በዳ እንዲና መጺና እግዚአብሔር አው እሙን ኮይኑስ ናብ ዝብጽሕና አለሞ ከምዛ ትማል ዝመጻና ዘኪርና አምላኽ መስገን ንጎይታ ክነኽብሮ ኢና አሜን ኣብ ኩሉ ቦታ እግዚአብሔር እሙን እዩ ሃሌሉያ ኣብ ዝሓለፍናዮ ጎደና ሁሉ እግዚአብሔር እሙን ሕጂውን እግዚአብሔር ኣብ ህይወትና እሙን እዩ አሜን ኣብ ጎደናና ሁሉ እግዚአብሔር እሙን እዩ እግዚአብሔር አይሐድገን እዩ እግዚአብሔር አይጠንጠነን እዩ ኣብ ኩሉ ጎደናና እግዚአብሔር እሙን እዩ ሃሌሉያ እቲ ዘጽደቀና ዘናገፈና ብደሙ ዝበጀወ ዝተበጀወና አምላኽ ብሕጂውን እሱ እግዚአብሔር እሙን እዩ እቲ ዘጀመረና አምላኽ ንሱ ከፈጽመና እዩ ኣብ መንጎ ባዕልኻ ውጻያ ኢሉ እግዚአብሔር አይገድፈን እዩ ኣብ ኩሉ ጎደናና እግዚአብሔር ምሳና እዩ ኣብ ኩሉ የፈጽመና እዩ ሃሌሉያ ጎይታ ይባረክ
زلعالم إيموني زلعالم عتمدبدا سمعي دمتها كي تتراتركو مسحاب كان تسفى بأمنا دويلة مركبي كسرحا بقالة تتبي أمنا زين ركبا انتي تزوعني أملاخ إيمونيو ممتو يرقتيو عيدن قوينيو امكانو زقبي أملاخ إلاتيو عامت آيه بلون እግዚአብሔር ጻድቅዩ እግዚአብሔር ተስፉ ሰማይ ኮነን ከይታስ ድማ ወዲ ሰማይ ኮነን ከኢየሱስ ሰማይ ኮነን ከይታስ ድማ ወዲ ሰማይ ኮነን ንዝሃቦ ተስፋ ፈጺሙ ዘይርስ ዛተው ኪዳን ፈጺሙ ዘይጠልም ኤሞኒው ዘለዓለም ኤሞኒው ዘለዓለም ኤሞኒው ዘለዓለም ኤሞኒው ዘለዓለም ኤሞኒው ዘለዓለም ዘልብሰኩ ኣብ ኢየሩሳሌም ጽንሑ ብእምነት ጸኒኩ ኣይትነቓነቑ ሓይሊ ከለበስኩ ተስፉ መንፈስ ቅዱስ ክሳብ ዘልመኩ ዝበልካዮ ቃልካ ነሆ ተፈጺሙ ኣብ ኣደባባያት ወንጌል ተሰቢሩ ክሳብ ወሰን ምድሪ ናቃልካ ጻፈኑ ኣብ መንፈስ ቅዱስ ምስምካ ኣዊሩ እግዚአብሔር ከህሱ እሙንዩ ማሕላው ዘለዓለም ኣይልወጥን እዩ ተስፍኡ እሙን እዩ ማሕላው ዘለዓለም ኣይልወጥን እዩ ንዝሃቦ ተስፋ ፈጺሙ ዘይርስዕ ዝኣተዎ ኺዳን ፈጺሙ ዘይጠልም እሙን እዩ ዘለዓለም ኤሞን እዩ ዘለዓለም እሙን እዩ ዘለዓለም ኤሞን እዩ ዘለዓለም ኤሞን እዩ ዘለዓለም ኣብቲ ምድረ በዳ ሰሚዐ ድምፅኻ ከይተጠራጠርኩ ምስሓብካ ንተስፋ ብእምነት ደው ኢለ መርከበይ ካሓንፃ ብቃልካ ተጸቤ ምድሓነይ ክረክባ እቲ ጸዋዓኒ ኣምላኽ እሙን እዩ ምምጽኡ ርግጽ እዩ ኣይድንጉይን እዩ ከም ቃሉ ዝገብር ኣምላኽ እምነተዩ ዓመፃ የብሉን እግዚአብሔር ጻድቕ እዩ ከኢየሱስ ሰብ ኣይኮነን ከይጣዓስ ድማ ወዲ ሰብ ኣይኮነን ከኢየሱስ ሰብ ኣይኮነን ከይጣዓስ ድማ ወዲ ሰብ ኣይኮነን ንዝኣቶ ተስፋ ፈጺሙ ዘይርስዕ ዝኣተዎ ኺዳን ፈጺሙ ዘይጠልም እሙን እዩ ዘለዓለም ኤሞን እዩ ዘለዓለም ኤሞን እዩ ዘለዓለም ኤሞን እዩ ዘለዓለም እሙን እዩ ዘለዓለም
ኢየሱስ ክምለስ እዩ ምምላሱ ድማ ብርግጽ እዩ እግዚአብሔር ይባረክ ብርግጽ ክምለስ እዩ ምክንያቱ ስለዝበለ ማለት እዩ ጎይታ ይባረክ ዓለም እንተ ተናወጸት ንሕና ግን ኣብቲ ምንዋጽ ኣይነብርኒና እግዚአብሔር ይባረክ ጎይታ ድማ መጽ ይኮዘናይ ምስኡ ድማ ንዘለዓለም ክንነብርና በሓጎስ ምስኡ ክንነብርና ብዘይ ጭንቀት ብዘይ ፍርሃት ንኣምላኽ ብጽድቂ ብቅድስና ክንርኤና እግዚአብሔር ይባረክ ጎይታ ይባርኩም ዌልካም ኳዕዳህን መጻኹም ብዙሕ ሰብ እግዚአብሔር ይባረክ ብዙሕ ዌልካም ነተምዚ የለኹም ድማ እግዚአብሔር ይባረክ እስከ ንእግዚአብሔር ካብቲ ዝሃበና ጉልበት ሓይሊ ሰርሕና ክንሰርሕ እግዚአብሔር ይባረክ መባናን ዕሽርናን ድማ እሙናት ክንከውን ምእንትን ዓና ክጥዕመና ምእንቲ ክንባረክ ማለት እዩ ጎይታ ይባረክ ኣምላኽና ነመስግነካ ነዛ መዓልቲ እዚኣ ዝሃብካና እግዚአብሔር በኢየሱስ ክርስቶስ ነመስግነካ ኣለና ኣቦ ኣብዚ ናይ መወዳእታ ዘመን በኢየሱስ ክርስቶስ ንምጽኣትካ እግዚአብሔር ኣምላኽ እሙናት ኮይና ደው ክንብል በኢየሱስ ክርስቶስ ከምተን 5 ለባማት ደናግል እግዚአብሔር ጢናና ዝመልአ ክኸውን ኣብ ቅድሜኻ ብጽድቅን ብቅድስናን እግዚአብሔር ንዓኻ ብንኽብር ደው ክንብል እግዚአብሔር ደግፈና ሎሚ መንፈስ ቅዱስ ነፍስ ወከፍና ከከም ዘድልየና ጌርካ ክትባርኽ ከከም ዘድልየና ጌርካ ክትንክፍ ክትፍውስ ክትዝንን ጽልለኹ ከተጻናንዕ ጽልለኹ በረኸትካ ድማ ኣባና ከንጀርበ ብጽልለኹ ኣቦ ሕጅውን እግዚአብሔር በዚ ምድራዊ ዘይኮነስ በቲ ሰማያዊ በረኸት ክትባርኸና እንጽልለና ልብ ነፍስ ወከፍ በሰላም ይመላእ ልብ ነፍስ ወከፍ ሰብ በሓጎስ ይመላእ ልብ ነፍስ ወከፍ ሰብ እግዚአብሔር ብናትካ ዕረፍቲ ይመላእ ኣባኻ ምህዳእ ይኹን ኣባኻ ምዕራፍ ይኹን እግዚአብሔር ንምድርና ተዕርፍ ንስኻ ኢኻ ንህዝብና ተዕርፍ ንስኻ ኢኻ ንህዝብና እግዚአብሔር እትርሕርሕ እትድንግጽ ንስኻ ኢኻ ሎሚ ካብቲ ዘኣለዎ ማእሰርቲ ኩሉ በኢየሱስ ክርስቶስ ፍትሐዮ ስለዚ ዋጻ መባን ዕሽር ንኽብርኻ ክኸውን ጸለኹ ነዚ ቤት ድማ እግዚአብሔር ባርኽ በኢየሱስ ክርስቶስ በነገር ኩሉ ኣምልኾ ምስጋና ስግደት ዕቤት ተኣዛዝነት ስብሓት ክብሪ ካብ ሎሚ ንዘለዓለም ተጠቕሊሉ ንዓኻ ይኹን ኣሜን ጎይታ ይባርኩም أملاك استمسكنا يخون آمين أملاكنا هي ويا حواتي أملاكنا كل شعب مسكن زمر رزق بأملاكي إذا عدل زخانك زي بيرنا مسكنه لما عند خا مع تجايش مني سكي أجاشنا لما عندي اسك ملكة قبر لي
بأخذكم بحك لنا قاش أنت له حاضر له خبتي قالوا تاقايش قاش شايبنا له ما أنتي ناك تعمز قبلكم هم كلهاتكم أملاح استمسكن ياهم هاي الرأي من المزمران وقوي تبارككم بالوم أملاح ندا بارخ يبارككم أي وسخ له حق إيده فليتكم دو منفسك زي أبيهر أملاح استمسكن ياهم نجي أنا كالي قاش يا برخة نقبلينا لما أنت قالك لنا حونا محاري سكي ويلكم نقول نحونا يسوع قويتاي يسوع لسه قويتاي قاعد حنصنعكم دي قبلكم قاعد حنمساكم أبكلتي كم ناي معن تجاشا قاعد حنمساكم كم ناي كلتا عمد جاشاكم كا قاعد حنصنعكم يسوع قويتاي إذا ورح زيا لك عبزا ورح زيا مسيا قد نقلت عمد إذا حلفنا يا خلت عمتي كم زي حفتنا سابقة ولد صنعت بمسكوت فيسبوك هنا خنرأي حلفنا يا تجزي كله بمزح جزي حجيجن بأكل قويتها فقيدو زيابير فقيدوس بأكل مسينا كن باس صح كن الرأي كن فالت أخير نايمو لازم كل زجبرك زيابير كبرنا أبو اللهم مسجن داوود سنتايلو كابساول كهدم كولسي مسمصو مجمريا نفس قال كدحن كل تايغيرو ابغدغاد ابعت اتي ابعت مساتو وغن تابعتي جاءت واصاني ايلي حسبن بلعد تابعتي حدا نجر الله زدليو و እግዚአብሔር አባኻ ጽብህለላ ኣለኹ ኢልዎ አባኻ ዕቆብ ኣለኹ እዚ መዓት ክሳብ ዝሐልፍ أبخنافك إنيخو إذا ما عاد كسب زحلف كأجابيرك أبخنافو أصلح الناس نزقا خنرق بقينا أبزدوينا خنرق بقينا نحدنا خنرق بقينا أملاك مسجن يسوع قويتاي يسوع قويتاي سيدنا نزق أرجع فتواني يسوع قويتاي يسوع قويتاي نحيل كروسياتهم وسيدنا مغنياتو قويتنا تدلي عيسو أقول تنت نصوص الأزدانية ونصوص قويتها يتيركا لك بالسلطان قال لك جابير ستايزم دمس جابير بالسلطان دمس جابير كا يا بجرما يسوع قويتها إن هذيك خمسة بركي درسو أتبلا هاليلويا نزاخ يوسر عبزي ما أنت مير ما خلقته لما أنت سجدان النجار إن أبصلتي ناس حونا بتحريد ما مزلون بيتباركم اتحسب اتمنفس أملاخ ذهبنا حسب اتخزاروا ويلو ذهبنا حسب بصلوتن بملخون تجلس كله أنا أملاخ مسانا زبل حساب جابير هي بالنحيزة مسيح مزمران كأملاخ مسانا يسوس مسانا أماني مسانا يلهم تزمر صحيحات رأيوا موتنا منفس أملاخ كما يقول كونكت خبز قبرنا نقوله يسوع قويتاي نصلي نزل لما أنت جابه مدي بالناس ولا حسب قبل بنا حديو وصلنا بو كنرح أمرنا بما خفت حتى صلوت كنصلينا جابر تايبس بصلوت كسوعوا خلوا بسمعهم جنا خزاروا خلوا دما كمل شيء زبل هاليلويا صلوت سمع جابر أتدمسنا سمع أملاخ نزل مدي بالنازل نزل كافلو حسيب النازل قال أوشتنا أتيو بوخن مرح برهان كبنا قبل بنات ما كفت نسود ما بقى خبر
ሃሌሉያ ንጸልይ ወይታ ነመስግነካ ኣለና እግዚአብሔር አቦ ፍቃድካ ኮይኑ ኖ ኣብዚ ሰዓት እዚ ካብ ዝነበርናዮ ኩሉ እግዚአብሔር ብምሕረትካ ብሓልዋኻ ብጸጋኻን ኣብዚ ኣኻኺብካ ካብ ቃልካ ክንመሃር በምልኾ ብጸሎት በቃልካ ድማ ሕጂ ክትባርኸና ፍቃድካ ስለ ዝኾነ ተመስገን ክብሪ ሁሉ ንዓኻ ይኹን እግዚአብሔር በቲ ንሕና ንጽልዮ በቲ ንሕና ንዛረቦ ንስኻ ክትከብር ጎይታ ሃሌሉያ በቲ ንሕና ንሓስቦ ንስኻ ክትርአ እግዚአብሔር ኩሉ ነገራት ንስኻ ክትከብረሉ እግዚአብሔር ነዛ መድረኽ ነዛ ቤት ድማ እግዚአብሔር አቦ ከምቲ መቅደስ ሰሎሞን እግዚአብሔር ምስ ዓረባስ እቶም ካህናት ምጽላይ ክሳብ ምስራሕ ክሳብ ዝስእኑ ክብሪ እግዚአብሔር ነታ ቤት መልአተ ተባሂሉ ከም ዝተጻሕፈ እግዚአብሔር አቦ እስኻ ድማ ምሳና ሃሊኻ ክብርኻ ኣብዛ ቤት ክርአ ብጎይታ ብኢየሱስ ክርስቶስ ስም ጽልለና ክብሪ ሁሉ ንስኻ ወሰዶ እግዚአብሔር ኣብዚ መንፈስ እግዚአብሔር መንፈስካ ይንገስ እቲ ዓቢ መንፈስካ ይንገስ እግዚአብሔር ነዚ ቃል ክምንጥል ዝመጽእ ናይ ክፉእ መንፈስ ናይ ሰይጣን ኣሳርሓ ናይ ጸልማት ዘበለ ኩሉ ውዲት ብጎይታ ብኢየሱስ ክርስቶስ ስም በቲ ዓቢ ስልጣን ንኣስረለና ሰማያትና በመንፈስካ ክጸርን ጽልለና ነቲ ገበል የማኒት ኢትካ ወቃዓቶ ተባሂሉ ከም ዝተጻሕፈ እግዚአብሔር ብድሕሪት ሰሊኹ ዝኣቱ ብጎኒ መጺ ዝምንጥል ዘበለ ናይ ክፉእ መንፈስ ብመንፈስካ ብጸበት ስሙር ቃልካን በቲ ዓቢ ስልጣን ዘለዎ ቃልካን ንሰብረለና ሃሌሉያ ብነገር ኩሉ ንስኻ ክብርን ንዓኻ ይኹን ምስጋናን ኣምልኾን ስግደትን ንዓኻ ይኹን ብስም ኢየሱስ አሜን ኢየሱስ ጎይታ እዩ አሜን አርእስቲ ጸሎተይ ከምቲ ቀድም ኢለ ዝነገርኩኩም እግዚአብሔር ምሳና አምላኽ ምሳና ይዝብል ነዚ ሓሳብ እዚ ንምርኣይ መጀመርያ ኣብ ጥቕሲ ዘጸአት 33 ኣብ ፍቕዲ 12 ጀሚርና ክንርኢና ሓሳብ ኮይና ነውፃዮ بسم يسوع كم بوي زعات 33 معرف كفقدي 10 تخلتين تحسب كفقد حدا يجمر جن مسكجينا خنكيد كفقد 10 حدا كجمره موسى دمان እግዚአብሔር እነሆ ንስኻ ነዚ ህዝብ እዚ አደይ ቦት ብለንዱለኻ ምሳይ ንመን ከም ተሰድድካ ንስኻ ይፍለጥካንን ንስኻ ግና ብስመይ ፈሊጠካ ኣለኹ ኣብ ዓይነይ ድማ መጎስ ረኺብካ ኣለኻ በልካኒ እምበዓርሲ ኣብ ዓይንኻ መጎስ እንተዳ ረኺበስ ምንቲ ኣብ ዓይንኻ መጎስ ክረክብ በጃኻ መንገድኻ ኣፍልጠኒ እዚ ህዝቢ እዚ ኸዓ ህዝብኻ ከም ዝኾነ ረአ በሎ እግዚአብሔር ድማ ገጸይ ምሳኻ ይኸይድ ከዕርፈካ ኸኣየ ሃሌሉያ እዛ ቃል እዛ ጥቕሲ እዚኣ ሓዙለይ እዚኣታ ኮርናይዚ ሓሳብ ንዘራረበሉ ሙሴ ድማ ደጊማ ሓቲትዎ ገጽ ከምሳና ዘይከይድ እንተኾይኑስ ካብዚ ኣይተደይበና ኣነን ህዝብኻን ኣብ ዓይንኻ ጸጋ ከም ዝረኸብና ኣነን ህዝብኻን ድማ ኣብ ገጽ ምድሪ ካብ ዘለዉ ኩሎም ህዝብታት ከም ንፍለጥ ብምንታይ ይፍለጥ ንስኻ ምሳና ከም ንኻትካ ዶ ይኮነን በለ እግዚአብሔር ድማ መሊሱ በለ ንሙሴ እግዚአብሔር ድማ ንሙሴ ኣብ ዓይነይ ጸጋ ረኺብካ ብስመይ ከዓ ፈሊጠካ እሞ እዚ ዝበልካየ ነገር ክገብሮ በሎ ሕጂ ንሙሴ ካልእ ሕቶ ኣሎ የንብቦ ዘለኹ ዳሕራይ ክንትንትኖ ኢና ንሱ ድማ እምበዓር በጀኻ ክብርኻ ኣርኤኒ በለ እግዚአብሔር ድማ ንሱ ዝብል እዩ እግዚአብሔር ቅንሱ ከዓ ኩሉ ለውሓተይ ኣብ ቅድሜኻ ክሕልፌ ስም እግዚአብሔር ድማ ኣብ ቅድሜኻ ክእውጄ ነቲ ክምሕሮ ዝደለኹ ድማ ክምሕረ
نتي كمجوسو زدلو خدمة كمجوسيلو هاليلويا كبرنا أملاك يكون أبزح حساب زي موسى كلاتنا خم نفلتو بيجي أبيهر تسويعو لحزب إسرائيل كاب جبس خوص كاب نشتي كل حيز جميرو جي أبيهر يعبي واي قلعو كله كان أبصان كله مالتي أب حسب أملاك زنبري أقل قالي نجي أبيهر هتصبي قيس فلتو حساب جي أبيهر فلت انتاي مخانو مس جي أبيهر سيز ولا نقل أملاك قص نقص مسف كم زارب موسى قص نقص موسى يعلل الزارب كساب كم زموجوس زرخبيو أبزح حساب حجي كنا موسى أب حدا نجار كبجسوم بيجي أبيهر حساب تأزاز توايبو ملأختي أبجسوم تبعيلو إذا حساب زي مملا زرابنا حجي أبتقد ميزان لحساب مقنعته نايتي ما بجس نتبنا انتهي مخان رأينا مقنعته أبتقصر عسر تخلتن تاريخهما وسيد ما نجزي أبيهر إنه نسخة نزهزبزي أدي بوت بلن اللغة مساين من كم تسدد كنسخة أفلت كنن يبلالو سلاز ترز بله حتى إذا حتى زلوا هذا نقدر دليل له مسي أبزت ساعات سلاسان كلتين نحر كينا تحسب أو صنحنايو لحن كنا مو بوجي خي وسدنا حسرا بيله حساب كزاروين مغنياتو باك جراوند ناتي كجمر كل سلاسان أب سلاسان كلتين تايزبل إتهزب دمايل تم حزب إسرائيل موسى إذا سبب أيزي أنتي كم زرقبو أين فلتنينا دونجي وام موسى أب كبر أملاك داي بس أملاك داي أب تخرن الزرار بالله ساتهم كأدونجي وام 4 ليت مسجبره إذا سبب أيز أبي كم زخده أين فلتنينا مو أرون نعم نزي كابز بوتاز وزدنا أمالختي سرحلنا يلمو تقربن نعيان أرونون هانس هاد بدو سايبلومن إلكم أمس وارقكم يلوم أوارقكم أمسيم مراخ تسريع تزخف أنقر أبزق على زتايز بلاب صحف زتارينا تزخف أنقر تمراخ مسرحة راح زي كونه نتمراخ كبره بومو و إسرائيل سمع إلهمو إتخاب جبس زوج أكا أمالختها زياتهم يعني مراخ سخاب جبس زوج إيش ناب كان عنكتهم إجزاء بهر نزل سمعوه وسيلوه إذا حزب زي كاب حساب كابت مقرأي وسيل لو وريدو نعورد نزم حزب زيهم كتفومي هذا كان كتفومي يلو خلاص كم زي جوالايز مقبرو حدا قلبت دبلسه مصي نهر حريقنا بحد تاشم قبر كند منجز زخون حجنا عين هالمصيس حدا فن تايل نستاخ قبرو تخيلنا عقده في خلو زي كنا كن ليله خلف موسى ما افكر مجي ابي دويلو كتفو بيلو نو اي تتفو منيخا كتتفو تخين كان اي كم مزغب هيوت حقخني نعاتهم يزحكم برنعخس اي حق كاني عبي حزب خبر كايلو موسى كن بزنا እግዚአብሔር ዝበሎ ከም ዝኸማይ ንሽተይ ተሐጉሰ ተዝኾን ዋው አይ ክብር ተሂብ ካንዳ ደሃን ሶም ካ ግብሮም ኢዶም እንዲ ከቢደም ፈደዩ በለ ሙሴ ግን ኮብ ይበለ ናይ ክብር ሂብ ካኒ ናቶም ካ ክብር ሃቦም እዚ ህዝብ ዝኻ ህዝብ ኻ ምዃን ረእ እተማኽለ እዞም ህዛብ እኮ ካብ እቲ ካብ ግብጽ ዘውፅኦም ኣምላኽሲ ኣብዚ በረኻ ኣውጪዩ ኣጥፊእዎም ኮይም ክብልኻ ካብ ጌጋ ኸናዓ تمنس حرت እግዚአብሔር ይናብዝ ንርኢ እግዚአብሔር ድማ ተጣዕሰይ ዝብል ተጣዕሱ ሃሌሉያ ነቶም ከጥፎም ዝሓሰበ ህዝብ ተጣዕሱ ካብዚና ሕጅ ንብገስ ሙሴ ነዝ ነገር ዝፈልጥ ኣሎ እዚ ምዕራፍ ዝተዓጽዩ ሕጅ ታይ ገብሮም ከብገሱ ሓድሽ ምዕራፍ ክኸፍቱ ክኸዱ እዚ ህዝብ ዝግን ሙሴ ፈልጦ እዩ እዚ ህዝብ እዚ ሕጅውን ክደግም እዩ መንገዱ ዝጠፍኦ ብልቡ ዝተጋገየ ህዝብ እዩ ክደግም ሕጂ ካልእ ስራሕ እውን ክሰርሕ እዩ ስለዚ ንመን ከም ትሰድድ ንገረኒ
መንገድኻ ድማ ኣፍልጠኒ ኢልዎ ነጊርዎ ነይሩ ኮይ መልአኽ ቅድሚኻ ክሰድድ ኣነ ግን ምሳኻ ኣይድይብኒ ምክንያቱ ተደይበ ከጥፋኣኩም ኢሉ ስለዚ ሙሴ ሓደ ነገር ክገብር ኣለዎ ክጠፉ ይደልዮም ድዩ እታ ቀንዲ ዝደልያ ሙሴ ክልምን ኣለዎ ዝገርመኩም ዝጸሎት ኣብ ዘዳግም 9 ኸይድና ተሪእና እዚ ነገር ዝተጀመረ 40 ለይትን 40 መዓልትን ምጾመ ብድሕሪኡ 40 ለይትን 40 መዓልትን ደጊሙ 80 ለይትን 80 መዓልትን ይኾይኑ እነዚ ነገር እዚ ምስ እግዚአብሔር ከዓርቆም በቲ ዝገበርዎ ሃሌሉያ ከምዛ ዓይነት መራሒ ኣብ ማእኸል ህዝቡን ኣብ መንጎ እግዚአብሔርን ኮይኑ ንህዝቡ ዘማልድ መራሒ ይፍጠረና እቲ ዓብይ ንጉስና መን እዩ ኢየሱስ ክርስቶስ ኣብ ዕብራውያን 3 ታይ ዝብል ሙሴ ነቲ ዝመጽእ ነገር ምስክር ምእንቲ ክኸውን ኣብ ቤቱ ኣብ ኩላ ቤቱስ ከም እንታይ ከም ጊላ ኮይኑ ነበረ ክርስቶስ ግን ከም ውሉድ ኣብ ቤቱ ሃሌሉያ ክርስቶስ ከም ውሉድ ኣብ ቤቱ ሙሴ ግን ነቲ ናይ ክርስቶስ ዝመጽእ ክነገር ኣብ መንጎ ህዝቡን እግዚአብሔርን ኮይኑ የማልድ ነይሩ ስለዚ እንታይ ኢልዎ ሙሴ ኣብቲ ናይ ቀንዲ ጥቕስና ክንምለስ ማለት እዩ ንመን ከም ትሰድድ ኣፍልጠኒ መንገድኻ ከዓ ኣርእኒ ክልተ ነገር እዩ መን ከም ትሰድድ እቲ ዝበልካኒ ምስ ድስደድ ኣየድልየናን እዩ እስኻ እንድሕር ምሳና ዘይትኸይድ ኮይንካ ኣየድልየናን እዩ እግዚአብሔር ከዓ መሊሱሉ ገጸይ ምሳኻ ይኸይድ ከዕርፈካ ኸየ ኣብቲ ሓድሽ ትርጉም እንታይ ዝብል ኣነ ምሳኻ ይኸይድ ገጽ እግዚአብሔር ማለት presence of God ማለት እዩ my presence shall go with you is ዝብል ኣብቲ እንግሊሽ ብቐንደይ ኣነ ምሳኻ ኸይድ ሃሌሉያ እቲ ብማዕዶ ከጥፍኦም ዝሓሲቡ ዝነበረ ኣምላኽ እቲ ዓብይ ትራንሰንደንት ዝኾነ እግዚአብሔር ፍጹም ክትገልጾም ክትዛረበሉ ዘይትኽእል ዓብይ ኣምላኽ ሕጂ እንታይ ክገብር ፈትዩ ኣብ ማእኸሎም ክኸውን ምስኦም ክኸይድ ኣብ መቕደሶም ክኣቱ ፈትዩ ሃሌሉያ ኢማኑኤል ኮይኑ ምሳኖ ኮይኑ ሙሴ ድሒቡ ካልእ ሕቶ ይሓቲት ብዘይ ሕጂ ነሰብል ገጸይ ምሳኻ ከይደ ኢልዎይ ገጽካ ምሳና ዘይከይድ እንተኾይኑ ካብዚ ኣይተደይበና ኮንፈርሜሽን እግዚአብሔር እንታይ ዝደሊ ነቶም ዝጽሊ ቅረቡን እሞ ክሰምዓኩም እየ ዝብል እግዚአብሔር ኣብ ጸሎት እዚ እኮ ጸሎት እዩ ሕዋተይ እዚ ጸሎት እዩ ምስ እግዚአብሔር ትገብሮ ነገር ኩሉ ዘረባ ጸሎት እዩ ኣምልኾ ጸሎት እዩ ቃል ኣምላኽ ጸሎት እዩ ዕላል ጸሎት እዩ ምስ እግዚአብሔር ዝግበር ኩሉ ኮሚኒኬሽን ጸሎት እዩ ይጽልይ ዘሎ ሙሴ እቲ ዝረኸቦ ጸሎት ኮንፈርሜሽን ደልዩ ከረጋግጽ ደልዩ እግዚአብሔር ከዓ እንታይ ኢልዎ መሊሱ እግዚአብሔር ድማ ንሙሴ ኣብ ዓይንኻ ጸጋ ረኺብካ ብስምካ ከዓ ፈሊጠካ እሞ እዚ ዝበልካያ ነገር ክገብረ በሎ ካልኣይ ግዜ እዩ ነጊረካ እኮ ይበሎን ንእግዚአብሔር ዕሙይ እኳ እንድሕር ሓቲትካዮ ውሽጢ መልእኽቲ ኢኻ ትረክብ ሃሌሉያ ንእግዚአብሔር ብዝቐረብካዮ መጠን ናቱ ሓሳብ ከዓ ትረክብ ንእሽተይ ሓቲትካ እንድሕር ከይድካ ንእሽተይ መልሲ ትረክብ ውሽጢ ተኣቲኻ ከዓ ውሽጢ ትረክብ ሙሴ ሕጂ ውሽጢ ኣትዩ ነቲ ዘድልዮ ነገር ክረክብ እዩ ዝሓትት ዘሎ ብስምካ ፈሊጠካዮ እሞ እቲ ዝበልካዮ ነገር ክገብሮ እየ ኢልዎ ድሒሩ ድማ ንሱ እምበዓር በጃኻ ክብርኻ ኣርእየኒ ናይ መወዳእታ ሓቱ እያ ክብሩ እንድሕር ኣርእይዎ ሙሴ ኩሉ ተዓፂዱ ተወዲኡ ኢሉ ለይ ዝሓስብ ከምኡ ኢኻ ክብረይ ኢልዎ ለውሃተይ ባእኻ ክሓልፍ እዩ ሃሌሉያ ምሳኻ ክሓልፍ እዩ ክብረተይ ኩሉ ለውሃተይ ገጸይ ግን ኣይትሪኦን ኢኻ ምክንያቱ ገጸይ ተሪኢኻዮ መውት ኢኻ ገጸይ ዝርኢ ሰብ የለን ኢልዎ ክብረቱ ግን ብለውሃት ገይሩ ኣሕሊፍዎ እዚ ገጽ እዚ ኣምላኽ እዚ
إتي ملأخ كيدان استبعله يسوع كريستوس إسرائيل وين مريح وسده سب كوينو استقلس اتقال بلنا سجا خونه سجان حق المليئو أبانا حدره تعمليئو بتقرينيا قرب تعشم تخونيا full of grace and truth ملو مليئو أبانا حدره كبرته كم كبري هذا ودي نبو رأينا ريومو وشيء كبر خاري النيلو كبري لو هاتيو كبري حاليو تيبقى حالفيو قص أي جناي تريني هايلو ريفيل كوين جنا بحدش كيران كريستوس كبرو تجليسو أبتيتوس كوم ديزبل كبر أملاك تجليسو نقول له سب مدحنا مصي تجليس لنا هنا عنا نحن عندنا حيشنا غاب إسرائيل وين حواتي بخمينا حيش أين حيش نينا نحن أكون جدد أنا زمرائي كل أنا جدد مغنيات الشمال لنا أولو ستايلي لنا صغاتكم دك قطع عزنبركم روحوا قد كابت محبر إسرائيل وصع عزنبركم سي بدهم يجروا نبقى ومسينا هاليلويا نحن كاوم أين عايشنا التصحف نعوم سلازم الجن إسرائيل ونزب في الله يبولي كدان ندم ببنا قد كتينا نبلهم أو سلز عننا نساتهم برجعنا ونتنون ينا نفسنا مقطقتنا كنا بقولنا نزي أوشنا نحر عن صباريقنا يو نحناون كابهم أين عايشنا هلا وأملاخ أتي أملاخ كيدان كم زمروا صنح الزيت ألم أملاخ زمزمر نعك كجرمني صنيح مستقال أملاخ اتخيدان وزيت ألم أملاخ كساب حجي مسانا له أملاخ مسايا له يلا ندي الله مسانا أبزي أب نفس وقفنا له منفس قدس مسايا له أبزخ زارب كله مسايا له أبو مسايا له ولد مسايا له مسانايو كساب زل مودعتا باسر تيدي مهرنا غنيو كساب مودعتا علم مساخوم ايه حجون مسانايو بعد ابز حج تايلو مساخا يخيد مساخا انت يتمص دحر مخات هلاو እግዚአብሔር ተሐሊ እንታ ያለው عرفتي كعرفك ይልዎ ምክንያቱ እግዚአብሔር አብዘለው ቦታ عرفتله አብቅድ ምገጽካ ናይ ሓጎስ ጽጋባሉ ተባሂል ተጻሒፍ እዩ كعرفك توم صلاتها توم ابغون خوينم نعخا زقاوموخا نافتا معارن صبانك نختاتو زخلكلوخا كلهم اموراويان موساويان كريساويان بمولهم عليه واقالك سخاخ تعرفي خايلو اتعرفتي زبل بستي هلاوي እግዚአብሔር مسمتنخا في እግዚአብሔር ይዝመጽ موسى أب እግዚአብሔር كتنكف كلتي existence ناي أملاخ presence ناي أملاخ استماق يروي مسوق زاري بخوت خلون تاي مسيل ليلا قصو بريه يوجي دس برهان زي أب زبي دليو يعقوب مس እግዚአብሔር مستراخ بنتا يخوين شو تلويتو خمس كلمة هارو زقننا شو تغيروا مس እግዚአብሔር intercourse تغير كان لوط الله كم تزنبر كاي يكون كاتخيد كاو توسدو هذا نجر الله لوط الله كم ساول تايجرو أتازس ودك إسرائيل كونن بعرو ساول كا خبزهم نبيات كويني لمو منفس أملاك مسورو دسي immediately كن بجميرو እግዚአብሔር نحر تنكيفنا الله هذا نجر እግዚአብሔር نحر حزكا هذا نجر الله مساخان نحر خير الله እግዚአብሔር كل نجر عرفتي زخون يس كريستوس تايلو أتم تصور زخبركم أباينعو أنا كعرفكم أرعو تيفوكس صوريك أقليل سلام كأقترحوا بيهم يلون سلازي اتمه الله እግዚአብሔር نسرائيلاويان نموسى زعتولو قال أنا مساخا كخيدي كاب حجي أبدخانكم أب حمقتكم أب شجركم أب كل نجاراتكم مساهم الله
نزق قال زي مبرح زقون الناس جس ملاك زي أبتي سور قال ملاك باناف فيزبلو دم إسرائيل نبركم كاب على البايرسر تيدت فولت وياهم أب إسياس سوسان سلستن مونرئ إسياس سوسان سلستن أفقدي شدشته جميرنا نرأيه كافقدي شدشة جميرة خمبوه إسياس سوسان سلستن أنا خمتي إجابة زجبرنا كل سنة جبرن كم تني بيت إسرائيل زجبرنا عبي جبرن كمت أن محرته عبيت لوهاتون النازكركو سنة جبر إجابة وداسيون كنا جري بحق حزبي زيت المودك يوم بلمو مدحانيهم كونه أب كل سببهم زيتي لو هاتي مسخا خيدو لاوي مسخا خيدي زبلوك أملا أب كل سببهم سببه أبتي حدش ترجم تايزبل أب جزيت سببهم أرهاولهم ملأخ جسو مسيح كتاب ملأخ جس أي مسخا خيدي له ملأخ جسو دما أدحانهم بفقرو بلوحاتون تبجوم بزحالة زمانات كل جزء حنجرهم حازلهم هاليلويا كم زجيري ساجيروم زد ساجر أملاخ زمسان الله حج نحنا أبزا بوتازي كنركب زخ علينا أنا دو قبل زخ علينا أبزي محرت أملاخ سلز بزحنا ترى سلز حنجرنيو محنجار مالتي مالتي زي كل سبيقات حنجرو زد خمسة تحنجرو كسب الساليو محزالون كومو حنجر كومن حزل كومن أبت دخامهم يتنسأم أبتي زجناقهم جزء مسأم كينه حف بلوم كم فرس يزبل كم فرس أبرخا كم زلو كبركون كبرخا دازللوسي دازللسي عنك أفي بلوم عنك فهم زي اللي مخنياتهم مسأم الله إذا أملاخ زي مسايا الله سكنبل إذا أملاخ زي مسايا الله إذا بعد كيدان زي كيدان زملا أملاخ كيدان الزيت ألم أملاخ إلى نحواتنا خز مرات صريح كيدان الزيت ألم أملاخ مسايا الله بناتو محرت بناتو تسقى بناتو هلاونت إنا أبز بس هنا إسرائيل وين عرفهم ده إياسو تايلو أب إبراهيم ترينا إياسو عرفهم تزغون سي قال عرفتي ها أي متباهلن سلازي قال عرفت الله مالتي إذا عرفت زياتها يسوع كريستوس أنا خعرفكم يا زبالة خعرفكم يلنا نحن عرفنا لنا عرفنا عرفنا لنا عرفنا أنا عرفه عرفت رقيبي أنا عرفه اسكنبل هاليلويا أنا عرفه عرفت ذهب مسالو أنا عرفه إذا عرفت زي حزنا هنا نخيت تايز بلا إبراويان كن تاقال كنن ببا قبرو أب إبراويان 4 أب 3 جميرو قبرو كم مسرات عالم تودي خنسوس كم تبقوا تعي ناب عرفتي أي كأتون يوم إلز محل كوا كم زبالة نحنا نأمن ناب عرفتو أنا أتوينا عرفتو تدالياتنا لا بشمنا ريزرف بتزخون عرفتي ريزرف بتزخون عرفتي أب رأي يوحنس انتاي زبل اتهم نتئزازات أملاخن نأمنات يسوس زحلو قدسان تعجزتم أبزي زلو بلاي في سالساي ملأخ تزارب كله دسم يوحنس مالتي كاب سماي كأصحف اتهم كاب حج بقوي تازموت موتات بصانيم وجبرم كسعبومي مو كاب سعرم كعرف يوم زبل منفس دمس مساني كاب سعرم كعرف يوم عرفنا هنا يسوع كريستوس تايلنا أنا
ጾር ይፎኩስ ጾር ግን አላትና እትናትኩም ጾር ደርቢዎ እትናትኩም ሸኸም ደርቢዎ ኣነ ናተይ ጾር ፎኳስ ምኽርት ትእዛዝ ኩዕት ምእዛዝ ያ ታ ጾርና ኢየሱስ ክርስቶስ ኮ ምእዛዝ እቶም ቀዳሞት ዝብለና ዕብራውያን እቶም ቀዳሞት ነቲ ቃል ሰሚዖም እዮም ወንጌል ተነጊርዎም እዩ ግን ብዘይ ምእዛዞም ናብ ዕረፍቱ ኣያተውን ንሕና ግን ምእዛዝ ክርስቶስ ቃል ክርስቶስ ብምሕላው ናብ ዕረፍቱ ክንኣቱ ኢና ኢየሱስ ክርስቶስ እንታይ ኢሉ ቃለይ ዝሕሉ ትእዛዛተይ ዝሕሉ ንዓይ የፍቅረኒ እቲ ዘፍቅረኒ ሲ ኢሉ ቃለይ ዝሕሉ እዩ ኣነ ኸ የፍቅሮ ኣቦኻ የፍቅሮ ኣነ ናቦን ከዓ መፂና ኸ ኣብኡ ማሕደር ንገብር ህልውናና ንገልጽ ማለት እዩ ኤግዚስተንስ ናታት ፕሬዘንስ ናትን ኣብኡ ይኸውን ኣነ ኩሉ ግዜ ብክርስቶስ ቤቱ እየ ቤቱ ኢና ኮይ ዝብል ሙሴ ነቲ ዝመፅእ ነገር ክግለጽ ከም ጊላ ኮይኑ እሙን ኮይኑ ኣገልጊሉ ክርስቶስ ግን ከም ውሉድ ኣብ ቤቱ እዩ ምስ በለ ንሕና ትምክሕትናን ጽንዓትናን ተስፋናን እንተጽኒዕና ሒዝናያ ንሕና እንታይ ኢና ቤቱ ኢና ሃሌሉያ ቤቱ ኢና ስለዚ ንሕና እቲ ምጽናዕ ካባና ዝደልዮ እግዚኣብሔር እንታይ እዩ እግዚኣብሔር ኣማኑኤል ምሳና ኣሎ ህልው እግዚአብሔር እግዚአብሔር ኣብዝሎ ኣብዚ ከባቢና ኣብዝሎ ምሳና ንሕና ንኣምን ከዓ ሰፈሩ ኢና ንሕኡ ቦትኡ እግዚአብሔር ምሳና ኣሎ ኦፊሱ ከፊት እዩ ኣብ ውሽጥና ናትና እንታይ እዩ ዝደሊ ምእዛዝ ካልእ ወላ ሓንቲ የድልኒ ምስማዕ ክንሰምዖ እቲ እምነት እሱ እዩ ቃል ትሰምዕ እሞ ቃል ክርስቶስ ትሰምዕ ተኣምን ትፍወስ ሰበይቲ እንታይ እያ ገይራ እታ ይሁዳዊት ሰበይቲ ኢየሱስ ከም ዝመፅእ ሰሚዓ ምስማዕ ጥራሕ ምስማዕ እኮ ሰሚዓ ካልእ ወላ ሓንቲ ሰማዓቶ የለን እኮ 12 ዓመት ደም ዛሕዛሕ ዝበላ ካልእ ወላ ሓንቲ ንኻልኦት ኣማኺራ ተትኸውን እዚ ኢየሱስ ጠቕመኒ ደኸውን ካብዚ ሕማመይ ስምሕሸን ደኸውን ኢላ ንሰብ ተተሓትት ክንደይ ሓካይም ክንደይ ክኢላታት ፈቲኖም ዘይፈወሱስ ሕጂ እዚ ሓደ ኣብዚ ጀለቢያ ዝተኸድነ ሰብኣይ መፂልኪ ፍውሰኒ ክትብሊ ብበልዋ ንሳ ግን ብልባ እዩ ዝብል ብልባ እምነት ምሳኻይ ውሽጥና እምነትና ምሳናይ እምነት ምስ ንጎኒ ኣይከይድን እዩ ዳይሬክት ምስ ኣምላኽ ብልባ ዘፈር ክዳኑን ተተንኪፈስ ክሓዌ ወዲኣቱ እያ ኸይዳ 4 ነጥቢ ገይራ እኮ ይሓዊ ይኸውን ኣይኮነን ሓዌ ኣብ ሉቃስ ጽቡቕ ገይሩ ዝገልጾ እንታይ ዝብል ዘፈር ክዳኑ ምስ ተንከፈት ከምዚ ሓዌት ሽዑ ንሽዑ ተፈለጠ ሽዑ ንሽዑ ኣብቲ ዘፈር እቲ ጨርቂ ይኮነን ዘሎ ኣብቲ ዘፈር ሓደ ሚስጥር ኣሎ ዘፈር ክዳን እስራኤላውያን ምስ እግዚኣብሔር ኮኔክት ዝኾኑ ዝገብርዎ ሓደ ነገር እዩ ምልክት እዩ ተዋሂብዎም ሕጊ ኣምላኽ እዩ ንሙሴ ኸም ኢልዎ ነይሩ እዩ ኣብ ዘህልቁ 15:38 ከድና ተሪእና ንህዝቢ እስራኤል ንደቂ እስራኤል ኣብ ክዳኖም ዘፈር ግበረሎም ኣብቲ ጫፍ ጫፍ ዘፈር ከዓ ሰማያዊ ፍሕሶ ግበረሎም እሞ ንዕኡ እንዳረኣዩ ካብቲ ብሓሳቦምን ብልቦምን ዝጠፍዎ ካብኡ ክምለሱ ትእዛዛተይ ክሰምዑ ኣምላኾም ምዃነይ ከዓ ክፈልጡስ እዚ ንውሉድ ወለዶም መዘከርታ ይኹኖም ኢልዎ ነይሩ እዚ ቃል እዚ እቲ ዘፈር ትርጉም ኣለዎ ኣብቲ ናይ ግሪክ ኮርነር ይብል ዊንግ ክራስፔርን ዊንግ ትርጉም ኣለዎ እቲ ዊንግ ዝብል ኣኽናፍ ብትግርኛና ኣኽናፍ ኢና ንብሎ ብዛዕባ እዚ ኣኽናፍ እዚ ምልክት ሰበይቲ ትፈልጥ ኣብ ዮኤል እንታይ ዝብል ዮኤል 4:2 ከድና ተሪእና ኣብ ቅሬታ ዮኤል መልክያስ እቶም ንስመይ ዝፈርሑ ፀሓይ ጽድቂ ክትበድቀሎም እያ ምድሓን ከዓ ኣብ ኣኽናፋ እዩ
تمدحان أبخنا فاي كريستوس ذا سبيت زي بعد من سمعت مو زي نبياتن صحفات زمسكر لوس السي أيتت أرات سلزي تازفروت كرانو شاف كرانو الحتان كيفه كحوي لا دفافي أيزبل دفافي علفوني قط تاريخي باشعو وزحات كويم نيرما ومسود مالالسو حيلي خاب وصي ات حيل خاب يوصي كاب كريستوس منጭ ላይ ተحيل መምጽ ምክንያት እንታዩ አንተ ሰበይቲ ይልዋ እምነትኪ አህወይትኪ በእምነት ክዳኑ መስተንከፈቶ እቲ መልእክት መስተንከፈቶ አንተ ፈውሰይ አንተ መዕረፊይ ኮይላቱ አንተ መዕረፊይ ሕጂ ለረኺበካ 12 ዓመት ባተሳቀየ መጽይ ካለይ ሕጂ ፈውሰይ ኢላ ቆብ ሳናለው እግዚአብሔር ኢየሱስ ምሳናለው በእምነት ምሳና አንተ ፈውሰይ አይገድፈካኔ ክፍውሰኒኻ ከይተፈወስኩ አይገድፈካኔ ፈውሲኻ ስኻ ንብሎ አይገድፈካኔ እኮ አይሉ ያዕቆብ አይገድፈካኔ ሓደ ነገር ከይረኸኩስ አይገድፈካኔ ናቱ ፈውስኻ ረኺባ ሃሌሉያ ህላዌ እግዚአብሔር እሺ بس እግዚአብሔር መምልላስ አምላኽ ምሳኻ ምኻድ ምሕረቱን ጸግኡን ሓለውኡን ኩሉ ነገሩ ዕቁብኡን አባኻ ይውዕል ሙሴ ኾም ኢልዎ ሙሴ ቅድሚ ክብገስ ከሎ ሓዳይታ ኢልዎ ብቲ ሓሳብና ተመሊስና ኣነ ምሳኻ ኸይደ ክዕርፈካየ ድሒሩ ብቲ ሓሳብ ምስ መፀታ ኢሉ ሽዑ በቲ ናይ ምስ ሙሴ ምስ ኣምላኽ ዝገበሮ ኮንፈርሜሽን ኪዳን ኣትሉ እግዚአብሔር መሐሪ ንኹራ ደንጓይ ኢሉ ምስ ኣወጀ ኪዳን ኣትለኹም ምሳኻ ኢሉ ኪዳን ኣትሉ ኩሉ ግዜ ምትንኻፍ ምስ እግዚአብሔር መዓዝ መልእኽቲ ሒዝካ ትወፅእ ወይ ኪዳን ሒዝካ ትወፅእ ኪዳን ትረክብ ወይ ስምካ ቅየር ወይ ባህርኻ ቅየር መንነትና ንቅይር ዛሰበይቲ ለእምነትና አጸቢቃ መልእኽቲ ያሂባትና ኩሎም ብሙሎም ተምስ ዝነበሩ እንታይም ኢየሱስ ይፈልጥዎ እዮም እሱ እኮ መምህር ድሕሪኦም ዝኸዱ ካብኦም ሓደ ሕድት ተነብሎ ትፈልጦ ዲኻን ከመይ ደ ይፈልጦ ሳና እንዲድ ውዕል ሳና እኮ እዩ ዘሎ ምበለ ግን ኣይፈለጥዎን እሳ ጥራሕ ፈሊጣቱ እሳ ብእምነታ ጌራ ተንኪፋቱ ጴጥሮስ መቸም ንምምላስ ድሕራ ይብልኒ መላስ ባዕሉ ጴጥሮስ አንተ መምህር መን ተንኪፍኒ ትብል ዝኹሉ ሰብ ናደፋካ ትሕቶ ኻሊ ምድፍፋ ኣይኮነን ምትንኻፍ ኣይኮነን መንፈሳዊ ምትእስሳሪ ትሕቶ መንፈሳዊ ምትንኻፍ ይዘድለና ንሕና መንፈሳዊ ምትንኻፍ ይዘድለና ምትእኽኻብ መንነትና ኣይልውጦኒ መንነትካ ዝልውጥ ብትንካፍ ሃሌሉያ ንክርስቶስ መሓዝ ነቲ መሓሪ መሓዝ ነቲ ፈውሲ መሓዝ ነቲ ኩሉ ዝኽእል መሓዝ እቲ ኣነ ዘለኹ ዝበለ ሙሴ እቲ ያህዌ ዝበሉ ኪድ እቲ ዘለኹ በሎም ዝበሉ ሁሉ ኣምላኽ ንዑ መሓዝ ነቲ ዝተዓጾ ማዕጾ ዝኸፍት እቲ መንደቕ ነቲ እምንኮስ እቶም እስራኤላውያን ምኽፋቱ እንደይ ምኽፋቱ ክፈልጦ ኢሎም ስማሕቶም እኮ እዮም ገይሮምሉ መልአኽ እግዚአብሔር ግን ኢሉ ነቲ ማሕተምሲ ገልቢጥዎ ነቲ ዝግልብጥ መንፈስ መሓዝ መንፈስ ቅዱስ ምሳና ኣሎ ነዚ ኩሉ ዘምህር እቲ ዘስተምህር መንፈስ እቲ ዝምሕር መንፈስ እቲ ኣብ ሽግርና ዝሳተፍ መንፈስ ኩሉ ነገር ፅብብ ክብለካ ከሎ ከም እስራኤላውያን ዝገበርዎ ኣበይ ከም ዝኸደ ይፈለጥናን እኮ ሰብኣይ ዝጠፊእ እኮ ኣብ ላዕሊ ኮታ እዩ ዝግበረሎም ነይሩ ብዛዕባ መምርሒኦምን ምኽሮምን ንዕኦም ዘኺዶም መንገዲ ፍቓድ እግዚአብሔር ብኢዱ በጻብዒ ዝብለና ኣብቲ ጽላት በጻብዒ ጽሕፍ ነይሩ እግዚአብሔር እሱ ብዛዕባ ምጽሕፍ
እሳቶም ከዓ በዚ ኮይኖም ምራኽ ሰርሑ ኣብቲ ዝተጻሕፈ ጽላት ትፈልጡ ዲኹም ሓንቲ ኻባ እንታይ ትብል ኣነ ቀና ኣምላኸ ኣብ ቅድመይካ ኣማልኽቲ ኣይትግበር ኣብኣ ተጻሒፋ ኮላ ግን ኣብ ኢዶም ከይበጽሕሲ ገይሮማ ፈጺሞማ ነገራት ክብድ ክብለካ ከሎ እግዚአብሔር ሓደ ነገር ገብር ኣሎ ማለት እዩ ነገራተይ ሒዝወሎ እግዚአብሔር ክንብላና ምሳና እዩ ዘሎ እዚ ኪዳን ዝእሙን እዩ እዚ ቃል ዝእሙን እዩ ሕዋተይ እዚ ቃል ዝእሙን እዩ እቲ ኪዳን ኣምላኽ ክሳብ ሕጂ ምሳና ዘሎ ምሳና እዩ ዘለዓለም ክሳብ መወዳእታ ኣብቲ ምዕራፍ ቦትኡ ኣብፅሒና እግዚአብሔር ኩሉ እቲ ብርሃን ባሕሪ ደው ክብል እዩ ይዝብለና ፀሓይ ስራሓ ከተቋርጽ እያ ወርሒ ስራሓ ከተቋርጽ እያ እግዚአብሔር ባዕሉ ብርሃን ምስኮነ ሽዑና ፊት ንፊት እስኡ ክሳብ ሽዑ ኩሉ ነገራት ኣብዛ ዓለም ክሳብ ዘለና ኣብ ትሕትናቱ ኢና ጴጥሮስ እንታይ ኢሉ ይሓልየልኩም እሞ ሓልየትኩም ኩሉ ኣራግፎ በቃ እዚ ከቢድን ኣሎ እንካ እዚ ነገር ዝጸጊምን ኣሎ እንካ እዚ ነገር ሙስኡ ኮይንካ ነገርካ ትዛረብ ከምዛ ናይ ሙሴ እንታይ ዝሽግር ዝሲ እንታይ እዛ ነገር እዚኣሲ ከመይ ኩን ትኸውን ኢልካ ተጀሚርካ ኣሎ ዝያዶ ዝያዶ ኣይትከኣልኛ ኣኺልካ እዩ ዝብል ኣሎ ብዛ ጎና ኮፍ ብል ከምዚ ኢሉ ኩሉ ግዜ ዝሕልወካ ከምኡ ኢሉ እዩ ሰይጣን ኣብቲ ከባቢ ይኹን ኮይኑሲ ከም ዝጓዝማ አንበሳ ዝምቢ ምክንያቱ ባይታ እዩ ዝደሊ ኣነ እዛ ነገር እዚኣ ከቢዳት ንላ ከቢዳትካ ዝያዳ ከባድ እኳ እያ ሓደ ናይ ኣምላኽ ሰብ ክዕል ሰሚዕ እየሲ ሓደ ፖሊስ ሓደ ሰብ ምስ ሰበይቲ ተባይሱ ወበሐ ፀብሐ ምዛ ሰበይቱ ምንን እዮም ድበሃሉ መወዳእታ በቃ ተወዲእዎ ከይዱ በይኑ ይዛረብ ከይድ ኣብ ሓደ ፐላሶ ክዲብ ሕጂ ሓደ ፖሊስ ረኺብዎ ፖሊስካ ካይዱ ይፀበቕ እንዳሓንዲ ኢሉ ድሕሪኡ ከይድ ሻሙና ይደርብ ደይቡ ሽዑ በቲ መስኮት በተራሶ ረኺቡ ከምዚ ኢሉ ጠሚትዎ ሓወይ ኢልዋ ኣቤት ድሓንዲ ካዳ ናብዚ እንታይ መፃ ኖኖ ግደፈኒ ድሓን ፀገም ኣለኒ እንታይ ፀገም ኖኖ ድሓን ግደፈኒ ንስኻ ይትፈትሖን ኢኻ ምስ ሰበይተይ እተውያ ውፃያ ኢና ተባሂልና ስለዚ በዚኣ ክፀድፍ ደልየ ኣለኹ እሳ ጥራሓ ፈውሰ ኢልዎ እቲ ፖሊስ እንታይ ይፅበቕ ኣብቲ ፖሊስ እዚኣ ሓፀገምካ እዚኣ ካልእ የብልካን የብለይ ኣነስ ከምዛ ናትካ እንዴራ ሽግረይ ደእሞ እሞ ብሓንሳብ ዘይ ንኸይድ ሸለው ክልቲኦም መንፈስ ኣምላኽ ጥራሕ ሂደ ጸናንዕ ሰብ ተዓቕሚ እዩ ዝገብር እቲ ሰይጣን ንክልቲኦም ተቆፃፂርዎም እዚ ሰብ ዝህድእ ኢሉ ምስ መንፈስ ኣምላኽ ተዘራኸብ ነይሩ ግን ሓንሳብ ህድእ እሞ በላን ኣምላኽ ምዃነይ ተስተብህሊኻ ፈትሖ ኣለኹ ጉዳይካ ርእየ ኣለኹ ጉዳይካ በሎ ነይሩ ንእስራኤላውያን ከምኡ ኮይልዎም ንሙሴ ክፅውዖ ከሎሲ ብኽያት ህዝበይ ኣብ እዝነይ በፂሑ ሰሚዐየ ኣለኹ እሞ ሕጂ ንዓኺድ ካብዚ መዓት ክተውፅኦም ኢኻ ካብዚ ሽግር ካብዚ ግብፂ ክተውፅኦም ኪድ ኢሉ ኢኹዎ እግዚኣብሔር ኣብ ዝኸደ ነገር ኩሉ ንሕና በቲ ንሕና ንርድኦ ናሓስቦን ነገራትና ክንፈትሖን ተፈቲና ዋጋ የኽፍለና እዩ ዋጋ ክፊልዎም እዩ ንእስራኤላውያን እኮ ነቲ ምራኽ ምስ ሰርሕዎ 3,000 ህዝቢ ብቕፅበት ዘፍ ሰኣን ምፅባይ ንዕኦም ዝኸውን መንገዶም ዝመርሕ ጽሑፍ እናተጻሕፈ ከሎሲ ተሓዊኾም እዚ ነገር ኣባና ይመጽእ እዩ ኣባ ይመጽእ እዩ ኣነ ምስክር እየ በዚ ምስክር እየ ነገራት ክብድ ምስ በለኒ ብኢደ ናይ ድወሰት ክወስጉምት ኣሎ ዋጋ ረኺበ እያ ስሒነየ ተመሊሰ ሓደ ኣምላኽ ካብ መጽእኻ ውፅኢት ኣኻሪአ እየ ሃሌሉያ የሱስ ጎይታ እዩ እግዚአብሔር ትኩሉ ዝኽእል ምሳይ ኣሎ ንበል ክኢላ ኣምላኽ ምሳይ ኣሎ ምእዋጅ ጥራሕ ይዘድልየና ምእዋጅ ብእምነት እስኻ ምሳይ ኣለኻ ንስኻ ክኢላ ምሳይ ኣለኻ ሃሌሉያ መዝሙር ናይ መዘምራን ጎይታ ባርኩም ብጣዕሚ እምነት ሓሳብሲ ሙሉእ
ክዝምሩ ወርፊዶም ምሳይ ኣሎ ኢየሱስ ይስኻኻ ተዋጻእኒ ምሳይ ኣለኻ ክንብል ጸኒሕና ኣዋይስ ካብ ንጉ እዩ ጀሚሩ ሕጂ እውን ክንእውጅ ኢና ሃሌሉያ ክብርና ኣምላኽ ይኹን ንጸሊ እቲ ኩሉ ዝኽእል ኣምላኽ እቲ ኣነ ኩሉ ዝኽእል ኩሉ ዝፈልጥ ኣምላኽ ኣብ ቅድመይ ተመላለስ ኣይትፍራሕ ብድነድነ እኳ ተኸድካ ኣነ ምሳኻ ኣለኹ ብጸልማት እኳ ተኸድካ ኣነ ምሳኻ ኣለኹ ዝበለ ጎይታ ሕጂ እውን ምሳና ኣሎ ነዚ እንዳዘከርና ንጸሊ ምሳይ ኣለኻ ንበሎ ምሳይ ኣለኻ እወ ኣለኹ ክብል ምሳይ ኣለኻ ንበሎ ነቶም ብጸሎት ዝጽውዑን ይሰምዖም እዩ ዝብል ቃል ኣምላኽ ነቶም ብጸሎት ዝጽውዑ ይሰምዖም ገና ከይተዛረቡኻ ይምልስ ኢሉ ሃሌሉያ ክምልሰልና እዩ ንስማዕ እዩ ምሳይ ኣለኻ ንበሎ ኢየሱስ ምሳይ ኣሎ እቲ ኩሉ ዝኽእል ጎይታ ምሳይ ኣሎ እቲ ጎይታ ጎይቶት ምሳይ ኣሎ እቲ ሰማይን ሰማያትን ምድርን ኣብ ኩሉ ዘሎን ዝጸረ ብቃሉ ዘቆመ ኣምላኽ ምሳይ ኣሎ ሃሌሉያ እቲ ዓባ ኣምላኽ ምሳይ ኣሎ እቲ መቁሕ መፍትሕ ናይ ሰይጣን መቁሕ ሰሩ ኣውፅዩ መንግስቲ ሰማይ ነቲ ብርሃን ዘእተወና ኢየሱስ ምሳና ኣሎ ሃሌሉያ ምሳይ ኣለኻ ንበሎ ሃሌሉያ ነቲ ሰይጣን ኣስተሓፊሩ ዝማረኸ ኢየሱስ እቲ ምልክን ስልጣን ዘለዎ ኢየሱስ እቲ ኩሉ ዝኽእል ኢየሱስ ሃሌሉያ እዛ ኣምላኽ እዚ ኣምላኽና እዛ ኣምላኽ እዚ ኣምላኽና እቲ ንሙሴ ክመርሓካ ምሳኻ ኣለኹ ዝበለ እቲ ንሙሴ ናብ ማዕታ መዓን ጸባን ተውሕዝ ከእትወካ ዝበለ ኪዳኑ ዘይጠልም ኣምላኽ ሃሌሉያ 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 እዛ ኣምላኽ እዚ ምሳና ዘሎ እዛ ኣምላኽ እዚ ኢና ሒዝና ዘለና እቲ ኩሉ ዝኽእል ኣምላኽ ጸራግ መንገዲ ዝኾነ ኣምላኽ ሃሌሉያ ናብ ዕረፍቲ ዘእቱ ኣምላኽ ብዘይ ሰራሕናዮ ብዘይ ገበርናዮ ብቁዝ ቁጣዓና ደቂ ቁጣዓ ኮለና ዝኽበረና ኣምላኽ ሓጣን ኮለና ዘፍቀረና ኣምላኽ ገና ጸላእቱ ኮለና ዘፍቀረና ኣምላኽ ባዕሉ ንምሕረትና ድጀመሮ ኣምላኽ ምሕረትናውን ኣብ መወዳእቱ ከብጽሖ ምዃኑ በዓል ኪዳን ይንሱ እሱ ንቃሉ ሓለፋ ኩሉ ይዝብል ቃል ኣምላኽ ሓለፋ ኩሉ ሰሚርዎ ይንቃሉ ክፍጽሞ ይኻ ሃሌሉያ ክፍጽሞ ይቃሉ ቃሉ ዝፍጽም ኣምላኽ ኣብ መዕነቢ ዘብጽሕ ኣምላኽ ዝጥንጥን ኣምላኽ ኣይኮነን ኣይጥንጥነካን የዝበለ ኣምላኽ ሃሌሉያ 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 ጎይታ ነመስግነካ ኣለና እግዚአብሔር ኣቦ ኩሉ ትኽእል ኣምላኽ ምዃንካ እግዚአብሔር ብቃልካ ገሊጽካልና ብመዝሙር ገሊጽካልና ብጸሎት ገሊጽካልና እግዚአብሔር ኣቦ ብድሰማዕናዮን ብዘምለኽናዮን ንስኻ ክትከብር ወኣምላኸይ ንዝወዓልና ግዜ እግዚአብሔር ንስኻ ክበረሉ ሃሌሉያ ንስኻ ክበረሉ እግዚአብሔር ክብርናትካ ይኹን እግዚአብሔር ካልእ ኣይኽበር እግዚአብሔር ስጋን ደምን ኩሉ ጸጥ ይበል ሃሌሉያ ንስኻ በይንኻ ተርአ ንሕና ክንእስ ንስኻ ዕበይ ሃሌሉያ ንስኻ ንሕና ክንእስ ንስኻ ዓብ ኮይንካ ተርአ እግዚአብሔር ክብርኻ በኣና ይገለጽ እግዚአብሔር ክብርኻ ኣብ ስራሕና ይገለጽ እግዚአብሔር ክብርኻ ኣብ ሓሳብና ይገለጽ እግዚአብሔር ክብርኻ ኣብ መንገድና ይገለጽ እግዚአብሔር ክብርኻ ኣብ ናብራና ይገለጽ እግዚአብሔር ክብርኻ ኣብ ኩለንተናና ይገለጽ እግዚአብሔር ክብርኻ ኣብ ኩሉ ነገራትና ኣብ ድቃስና ኣብ ትሳእና ክብርኻ ይገለጽ ክብሪ ሃቦ ኣትሙሉ ስልጣን ኢሉ ኣትሙሉ ንጉስ ነቲ ኩሉ ዝኽእል ከም ስሙ ዝምልከቶ ክብሪ ሃቦ ኢሉ ክብሪ ንበካልና ክብሪ ንበካልና እግዚአብሔር ኣቦ ክብሪ ንበካልና እንታ ልዑል ጎይታ መን ኣለኸማኻ እቶም ኣብ ሰረገላን ኣፍራስን ዝውከሉ ኢሉ ቃል ኣምላኽ እቶም ኣብ ሰረገላን ኣፍራስን ዝውከሉስ ደኒኖም ይሓፍሩ ኢሉ ሃሌሉያ እቶም ኣባኻ ዝውከሉ ግን ደሊሎም ይረግጹ ሃሌሉያ ደሊልካ ተረግጽ ኣምላኽ ንስኻ ኢኻ ክብሪ ንዓኻ ይኹን ኣምላኽ ሃሌሉያ ረቤደ ሰከደ ቤዳዳዳቦስ ረማዳካ ሸኔ ቤዳዳዳቦስ ሃሌሉያ ክብሪ ንበካለና እግዚአብሔር ኣቦ ክብሪ ንበካለና ኣምላኽ ሃሌሉያ ሃሌሉያ እስኻ ምሳና ኣለኻ እግዚአብሔር ምልአትካ ምሳና ኣሎ እግዚአብሔር ክብርኻ ምሳና ኣሎ እግዚአብሔር ሃሌሉያ ረባ ሰደከረ ቤዳዳዳቦስ ረማዳካ ሰከደ ቤዳዳዳቦስ ሃሌሉያ ሃሌሉያ ክብሪ ንዓኻ ይኹን እግዚአብሔር ናብዚ ዘብጽሕኸና እግዚአብሔር ኤበንኤዘር ብሕጂ ድማ ሙሉእ በዓል ስልጣን ኢኻ እግዚአብሔር ሃሌሉያ ተመስገን ንብላልና እግዚአብሔር ክብሪ ንበካለና እግዚአብሔር
ክብር ሁሉ ንዓኻ ይኹን እግዚአብሔር አመስገን በጌታ በኢየሱስ ክርስቶስ ስም አሜን። ሃሌሉያ ተዓጽዩ ዝነበረ ማዕጾ ከፊትካዮ ነቲ ዓቢ ኸረን ዱልዱል ሜዳ ጌርካዮ ከበድቲ ዝመስሉ ንዓዮም ከበድቲ ነይሮም የለን ዝኽብደካ ኩሉ ቀሊል እዩ ንዓኻ ከኣሊኸ ከኣሊኻ ከኣሊ ንዘመናት ሕቶ ኮይኑ ዘሸገረ ብድሆታት ኩሉ ብስምካ ተፈትሐ ንዓመታት ሽግር ኮይኑ ዘጨንቀ ቃልካ ምስ መጽ ኩሉ ተፈትሐ ሎሙን አምላኸይ ትኽእል ኢኻ ሕጁን እስከበሎ ሕጁን አምላኸይ ትኽእል ኢኻ ሕጅሙን ንጉስና ትኽእል ኢኻ ሃሌሉያ ሎሙን አምላኸይ ትኽእል ኢኻ ንዘመናት ሕቶ ኮይኑ ዘሸገረ ብድሆታት ብኢየሱስ ካብ ስሩ ተማሕወ ንዓመታት ሕቶ ኮይኑ ዘሸገረ ብኢየሱስ ሎሙን ካብ ስሩ ተማሕወ ከኣሊኻ ኢየሱስ ከኣሊኻ ሰላሳ ሸሞንተን ዓመት ኣይኮነን ንነዊሕ ዘመናት ዝጨነወረ ሳኳ ትዘርዓሉ ህይወት 12 ዓመት ኣይኮነን ዝጨነወረ ሳ ቃልካ ሊካ ተንብሮ ብህይወት ከኣሊኻ ኢየሱስ ከኣሊኻ ሎሚ እውን ሓድሽ ነገር ምግባር ከኣሊ ሕጂ እውን ተኣምራት ምግባር ከኣሊ ሕጂ እውን ሕማመይ ክትፍውስ ከኣሊ ሕጂ እውን ታሪኸይ ክትልውጥ ብጣቂት ከኣሊኻ ዓሰርተ ክልተ ዓመት ኣይኮነን ንነዊሕ ዘመናት ዝጨነወረ ሳኳ ትዘርዓሉ ህይወት 12 ዓመት ኣይኮነን ንነዊሕ ዘመናት ዝጨነወረ ሳኳ ትዘርዓል ከኣሊኻ ሕማም ድዩ ከኣሊኻ ሕንቅል እንታይ ከኣሊኻ ሕቶታት ከኣሊኻ ጣቂት ሃሌሉያ ከኣሊኻ
كعليخا يسوس كعليخا كعليخا الشاداي نسو الشاداي نسو الشاداي قويتا الشاداي أملاغي الشاداي እግዚአብሔር الشاداي قويتا الشاداي أملاغي الشاداي قويتا الشاداي يسوس الشاداي أملاك الشاداي يسوس الشاداي قويتا الشاداي قويتا هاللويا كم شبا نسو كله كالي كله فلاتي يسوس كله كالي كله شبا يسوس كله كالي كله فلاتي كله كالي كله فلاتي الشاداي نسو الشاداي هاللويا الشاداي أملاخي الشاداي أملاكي همي أملاكا السي شبشبا شبشبا الشاداي نسو الشاداي طاغيت الالتها الشاداي قويتا الشاداي قويتا يسوس الشاداي سخوني هون عنت حتو حنكل لتاي سنسلة تبنتسه سنسلة الصبر عروتات الصبر حتوتات الصبر كونتات تلوطه الشاداي نسو እንደዘመርኪ ሰንሰለት ወደ ኢየሱስ الشاداي نسو الشاداي እግዚአብሔር በይኑ الشاداي نسو الشاداي نسو كعلي نسو كعلي نسو زي كل خويلن كعلي ينسو كعلي ينسو حيال ينسو حيال ينسو حيال ينسو حيال كعلي نمودتا كعلي ينسو كعلي الشاداي ينسو الشاداي ينسو هاللويا التوخعتا هاللويا دمت وخعتا يسمع كبري السمع نكسيابير بزه كبري نكسيابير عمله وداسي هاللويا وسخلو نكسيابير أمسكنك الله ودسك الله بعلتا مسكنك الله بوخع تباركك الله هاللويا يسمعنا مت نكسيابير نام مقدس نكسيابير أمسكنه هاللويا ببحده كصبصبو ندحري تملسه زغبر كالي زسرح كالي اسكك ذكرو ጭንቀታይ ኩሉ አርሂካዮ መከራይ ከባይ ቀንጢት ካዮ ተናጨነቅቲ ዓመታተይ ተአይረን ኮይነን ሰላመይ
ተቀይረን ኮይነን ሰናየይ ተቀይረን ኮይነን ዓወተይ ተቀይረን ኮይነን በረኸተይ ተቀይረን ኮይነን ንኽብረይ ንሰላመይ ሃሌሉያ ተናጨነቅቲ ዘመናተይ ተቀይረን ኮይነን ንሰላመይ ተቀይረን ኮይነን ንጽቡቀይ ተቀይረን ኮይነን ንጽቡቀይ ሃሌሉያ በብሓደ ክጽብጽቦ ንድሕሪት ተመሊሰ ዝገበርካለይ ኣብቲ መስቀል ዝስርሕካለይ እስከ ክዝክሮ መከራይ ኩሉ ኣርሒካዮ መርገመይ ካባይ ቀንጢጥካዮ ተናጨነቅቲ ዓመታተይ ተቀይረን ኮይነን በረኸተይ ተቀይረን ኮይነን ሰላመይ ተቀይረን ኮይነን ሰላመይ ተቀይረን ኮይነን ዓወተይ ተቀይረን ኮይነን በረኸተይ ነገር ኩሉ ንበረኸተይ በሉ ነገር ኩሉ ንሰናየዩ ነገር ኩሉ ንኽብረዩ ነገር ኩሉ ንምድያበዩ ነገር ኩሉ ንኽብሪ ሃሌሉያ ሁስኸ በሉ ሃሌሉያ ነገር ኩሉ ንበረኸተይ ሃሌሉያ እቶም ንኣምላኽ ዘፍቅርዎ ነገር ኩሉ ንሰናዮም ከም ዝድግፎም ባዕለይ ፈሊጠ ባዕለይ ኣረጋጊፀ ንጸሎት ኣምላኸይ ከም ዝሰምዕ ሓደራ ከም ዘይበልዕ እዚ ኣምላኽ كماي لكرسعو إنا ذكرت نفسي تمسكنو كبر نقست بلو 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 ጭንቀተይ ኩሉ ወሲድዎ መከራይ ከባይ ያርሒቕዎ ተናጨነቅቲ ዘመናተይ ተቀይረን ኮይነን ንሰናየይ ንበረኸተይ ንኽብረይ ንበረኸተይ ንምድያበይ ንምውሳኸይ أدعوكم ألعلكم هاللويا نخبري نبرختي هاللويا እግዚአብሔር ከም ትሽምካ ሰናይኻ يلن زمساسلك يلن زودادرك يلن زمساسلك كل قليل كل قليل نعخا كانت يالو نعخا كل قليل كل قليل نعخا እግዚአብሔር ናኻ ዝካንተ ያሎ
أوجو እግዚአብሔር نعخ እግዚአብሔር نعخ زيك عليك أنت يالو زيك عليك أنت يالو زيك عليك እግዚአብሔር نعخ زي كل قليل يو كل قليل كل قليل يو كل قليل دقنا كل قليل يو كل قليل كل قليل يو كل قليل دقنا أوجو نقول كل قليل يو كل قليل كل قليل يو كل قليل ناخا زيك عليك أنت يالو ناخا زيك عليك تيالو ناخا زيك عليك أنت يالو ناخا زيك عليك دقنا كل قليل كل قليل يو كل قليل كل قليل يو كل قليل تقنا أوجه كل قليل يو كل قليل كل قليل يو كل قليل ناخا تيالو هاللويا ناخا زيك عليك أنت يالو ناخا زيك كل قليل كل قليل يو كل بتعقيت كل قليل يو كل قليل كل قليل يو كل قليل كل قليل يو كل قليل ناخا زيك عليك أنت يالو ناخا زيك عليك هاللويا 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 كنافري وشت لبي كم زمار كالي አይፈልትን كنافري وشت لبي كم زمار كالي አይፈልትን كم حيال كم جغنا مساين كاف كون يسوس زليني كالي يبلين أنا كم حيال كم جغنا مساين كاف كون زليني كالي يبلين أنا كم سايبولو كم حيال كم جغنا مساين كاف كون زليني كالي يبلين أنا سلازي كنافري وشت لبي كم مسكان كالي አይፈልትን كنافري وشت لبي كم ملاخ كالي አይፈልት كم حيال كم جغنا مساين كاف كونه زليني كال يبلي أملاخ مساخي እግዚአብሔር مساخي اتحيال مساي اسكبلي تجغنا مساي هال ኢየሱስ ጌታ እዩ አሜን ከመይ ጸኒሕኩም ሰላም ለጸኒሕኩም አምላኽ ዝተመስገነ ይኹን ጥዑም ግዜ ነይሩና ሓቂ ዶ ብሩኻት ሰናይ ግዜ ነይሩና ሓወና መሓሪ እስኪ ጎይታ ባረኽካ በሉ ጎይታ ባረኽካ በሉ እስኪ ደግምኩም ጎይታ ባረኽካ
ናይ ነባር ቃል ይምብርና ያጋይሽ ቃል አይኮነን ዝተማሃርናዮ አምላኽ ኣብ ልብና ሕድሮ አሜን አምላኽ ምሳና እዩ አምላኽ ምሳና ይحواتይ አዋ አምላኽ ምሳና እዩ ኢየሱስ ክርስቶስ ጎይታ እዩ አሜን አጋሽ እንተለኹም ደጊምና ክንላለየኩም ምልክት ግበርለይ ንመጀመርታ ጊዜ ለመጸጋሻ እንተሎ ወይ ከአ ድሕር ነዊሕ ተመልሰጋሻ እንተሎ ዓመት ወይ ክልተ ዓመት ጠፊዝ መጸጋሻ እንተሎ ክንላልሎ ማዓንቲ ምልክት ግበረለይ ጋሻ ይልቦን አረ በዚ መንክብል ሓፍተይ ሽምኪ ተላለይና እንካባ ሰማት ጎይታ ባረኽቲ አምላኽ ባረኽኩም አምላኽ ዝተመስገነ ይኹን ለማዓንቲ መዓልትኩም ያ አማዓልትኩም መጽኩም ዘለኹም አምላኽ ዝተመስገነ ይኹን ካልኦት ካልእ ጋሻ እንተሎ አጋሽ ይብልናን አምላኽ ዝተመስገነ ይኹን ናመተን ባህታ ክሓልፍ ነዴታት ዕምበስራት አለውና ነደቆልዑት ዕምበስራት አለውና ስጋ ሐጅ ጠውዩ ዝነበረ ናይ ሰንበት አገልግሎት ካብ ዝመጽእ ሰንበት ናብ ቦታው መለስ እዩ አሜን ደቅና ምሳና ኮይኖም ከምልኺኦም አምላኽ እንኳን አው አብቆም አሜን نحن نافقنا من ساتهم بتعم نافقهم نايم قالوا አምላኽ ዝተመስገነ ይኹን ስለዚህ አደቆልዑት ካብ ዝመጽእ ሰንበት ምስ ደቀኸን ምስ ናወተን ኩሉ እንትመን ሒስክ መጻ በሓንሳ ንጎይታ ከነኽብሮ ኢና ካሊ እቲ ድሓላይ ዝህልውና መደብ ንዕኡ ምስክርነት እንተለኩም ምስክርነት ዘለዎ ሰብ እንተሎ ወይ መዝሙር ተወሳኺ ማለት እዩ ኣብ ታሕቲ ይንገረና እሞ ክስታ ክንገብር ክንሰርዓኩም كم وانتم كلت عمل زجبركم كتلالينا أخم لا تسأخم إني حمش قاعد نهبينا كل خاتكم المسأخم ما أملاخ زجبر لكم أملاخ ذهبكم كله حتصير بيلكم نقول لكم ذاك الجركم كنت مسكرنا أخم قوي تباركم كالي نقبل نتفورم دايما لا أخم أنت لهم نقبل نتفورم نمرخ بخطعم دحرك أبز عدين وبزح نجر يدلي كائمه كتمولك بأكمي نقبلنا فورم نفسه كفنا كنملك بقنا يدي ملاكم تلهم بزاقات امزي نحبركم مالونا انا قبلنا فورم ملؤ كالي كاب صباح سنبت جميرو نزل صعب 4 سنابتي كاب صباح سنبت يجمر نزمت 4 سنابتي بزعبا اب عالمنا زل خونتات سبيشالي اب عال راشان يوكرينن املكيتنا كنصلينا امين أملاخ محرة تخور دا منقواتهم أملاخ فتح جبر أملاخ دنجز نياتو بسنك زخونات زي بحسب تفنق إلى اللحوات اللي فرق مليون هزبي فحيد لمو تأملاخنا عنها يبنازل العدل سيس لتوم كالوت تخنجبري كنك أتتي حواتي نعنا إذا عرفت غير نازلو نتوم أب مكره أب شجر زلو كنذكريو نات أبزام درزي أبزا هي وقت زي وحس زخون النجار يلن انتهى قوان فنا أبزون أين فلتن حلوة أملاخ تدي كينو نتسأز بهالسب أمدري يلن لازم كبر خلنا من يخون نجزابير أملاخنا أمش أرشتا موفق ولا علنا أملاخ استمسكن يخون نجزابير بقول عتا جبرنا له يبزحنا له بابلو هاي أنا يتقولوا ساعات ساعتين فرق أنا خجمر ساعتين فرق أنا ينجوه كابتي نموت أزلنا حار ساعات قدام بيلنا مارتيو لذي نينجوه سبعة نكون قوي تعالى قفنا بقوان تستئنا بقوان نمسا أمين إخزابير كعسب ذهب أملاخي تنعم نجبره أملاخ كنابانا لو هاتو كبزحيو أملاخ استمسكن يكون سلة ساعتين فرق أن كل سبت عاتق يمسا أمين كنصلينا أملاخ استمسكن يكون إخزابير كم تمهرنا يا حوناز مهرنا لو هاتريو فقرديو محراتريو بقلمينا تخجبريو كحل في إخزابير أملاخ استمسكن يكون سلة أمينا نمسا كنصلينا إخزابير كأ
መልሲ ኣለዎ ኣሜን እቲ እዝኒ ዝፈጠረ ታይገብርዩ ይሰምዕ ህዋቴ ስለዚ ንሕና ብልብና ናብ እግዚአብሔር ክንጠርዕ ከለና ክንምህለል ከለና ክንጽልይ ከለና እግዚአብሔር ይሰምዑ እዩ ስለዚ እግዚአብሔር ከም ዝምልሸልና ፈሊጥና ካብ ጽባሕ ሰንበት ሸዓተን ፈረቃን ኩላትና አሜን ደብሩኻት ወንኹልኩም ናጽበየኩም ናይ ጸሎት ግሩፕ ደኮነ ነፍሶ ከፍሰፍ ክመጽአለዎ አመጨረሻ መውፋይ ቆል ዓለና እግዚአብሔር በቆልዑታ ይገብርና ኣሎ እባረክና ኣሎ አምላክ ዝተመስገነ ይኹን ነፓስተር ክጽውዕኤ ናኡን ሓለፊና አምላክ ዝተመስገነ ይኹን ከመይ ጸኒሕኩም ክብርና አምላክ ይኹን እዚ ጸሎት ብዛዕባ ዩክሬን ብዛዕባ ራሽያ ብዛዕባ ምድርና እንኮላይ ብዛዕባ ኤርትራ ብዛዕባ ኢትዮጵያ ኩሉ ክንጽልይና እግዚአብሔር ይመስገን ጸሎት ምስተራኸብካ መንፈስ አምላክ ብዝመርሐና መገዲ ኸዓ እሱ ተቀንድር እስቲ ኮይኑ ዝሓውና ክብሎ ጸንሐ እግዚአብሔር ብዝመርሐና ኸዓ ክንጽልይና ታቦታ ኣብታ ታሕትያ ሓውና ቴዲ ኣሎስ ዝመርሐ ምስኡ ኸኣሎ ካልኦት ጸለያን ሳቶም ብዝመርሐና ክንከይዲና እግዚአብሔር ዝተመስገነ ይኹን ምጽኢልና በዛ ስካላ ወሪድና ኣብታ ታሕቲ ንጸጋም ዘላ ክፍሊ ኣባኢና ሆይና ክንጽልይ ካብ ጽባሕ ሰንበት ማለት እዩ ክብርና አምላክ ይኹን ሓውና እግዚአብሔር ዕዚዙ ባረኽካ ሓውና መሓር ማለት እየ ስለቲ በቃል ዘገልገለና አምላክ ምሳና ይሉና እግዚአብሔር ምሳኹም ይሉና ስለዚ አምላክ ምሳና እንተ ኮይኑ እግዚአብሔር ክሰምዓና እዩ እግዚአብሔር ነገርና ሕንቅል ይተይና ክፈትሕ እዩ ቃል አምላክውን አጽንዒ ይዛረበና እግዚአብሔር ንህዝቡ ኣይሓድግን ንርስቱ ኸዓ ኣይጥንጥንን ይዝብል በቃ ህዝብ አምላክ ጽዋዓት ስለዝኾንና ብደሙ ተጠረና ስለዝኾንና እግዚአብሔር ኣይሓድገናን እዩ ሎሚ ንርእሱ ኣብዚ ምህላውና እግዚአብሔር ምሳና ስለዝነበረ ይበት ዝሓለፍና እዩ አምላክ ምሳና እንተ ዘይነበር እስራኤል ከምዚ ይበል አምላክ ምሳና እንተ ዘይነበር ሰባት ክትንስኡና ከለው ጸላእትና ኣወ ሓዋዊ ሰይዶ አምላክ ዝተመስገነ ይኹን እቲ ንምንጫቶስና ነው መሕሊፉ ዘይሃበና እግዚአብሔር ይባረኽ በል በቃ ሞት ኣብ ዘለዎ ዓለም ሞት ኣብ ዘለዎ ከተማ ንዓና ግን ኣብ ትሕቲ ክናፉ ሰዊሩ ብህይወት ዓቂሩና ክብሪ ንሱም ይኹን ንፈልጥና ኣብ ዝሓለፈ ክልተ ዓመት ናይ ፓንደሚክ ዘመን 6 ሚልዮን ልዕሊ እኳ ደኣ ሰብ ሞይቱሎ 6 ሚልዮን ቀሊል ኣይኮነን እግዚአብሔር ግን ንዓና ሰዊሩና ሸፊኑና ኣለና ብህይወት ዓቂሩና ክብሪ ንሱም ይኹን ስለዚ እዚ ከም ተራ ነገር ክንርእዮ ይብልናን መድሓን እግዚአብሔር ሓለዋ እግዚአብሔር አምላክ ዝተመስገነ ይኹን ህዲኢልና ተገብረልና ነገር ብምስትንታና አምላክ ውሪታ ብምስጋና ክንመልስ ግባአና እዩ አምላክ መስገን በዛ መዓልቲ እዚኣ ኸዓ መዓልቲ ጋየሽያ ኣይረሳዕናዮን ናይ ፓንደሚክ እዋን ስለ ዝኾነ ቁሩብ ኣይከኣልናን ክንእከቡን ኣይከኣልናን ስለዚ በዚ ምኽንያት እዩ ኣብዚ ክልተ ዓመት ዝመጻእኩም ብዙሓት ቅዱሳን ኣለኹም ስለይኹምና አምላክ ነመስግን መጺኦም ናብ ማሕበር ወይ ናብ ቤተ ክርስቲያን ዘይመጹ ስለ ዘለው እስኻትኩም ግን ተኺልኩም ናብ ማሕበር በመምጻእኩም እግዚአብሔር ይባርኽኩም ኣብ ዝኽፉእ እዋን መጺእኩም ገሌኹም ወርሕ ሓለፋ በቃ ዝኸድኩም ኣለኹም ካብቶም ዝጸንሑ ንላዕሊ ምስ ዘሎ ሕብረት ተሓዋዊስኩም ኣገልግሎት ዝጀመርኩም ኣለኹም ተሃጓፍ ተራእይኩም ኣነስ በዚኣ ክሕግዝ ኣነስ በዚኣ ክሕግዝ በመባል ርእስኹም ይብኩም ከም ቤት ኣቦኹም ከይደንጎኹም ከይተጋየሽኩም ኣቲኹም እግዚአብሔር ዕዚዙ ይባርኽኩም ኣወ ንሕና ተባሪኽና በኣኹም ማለት እግዚአብሔር ገለ ሰብ ክልእኽ ከሎ ምስኡ ዝልእኮ በረኸት ኣሎ ነቲ ማሕበር ማለት እዩ ስለዚ ንዓና ካብ እግዚአብሔር ንበረኸትና ተዋሃብኩምና ኣሕዋትን ሓትን ኢኹም እሞ ኣብ ክንዲ ሽማግለታት ኣብ ክንዲ ዝማሕበር ኮይነን ቋዕድሓን መጻእኩም ብለኩም እግዚአብሔር ዝተመስገነ ይኹን
بتزنبر خونتات من البات نفس وكف كي نركب نخل نقلقلي رخيبنا لنا أنا بقول لي رخيب اللغو شما قلتات زوم باستراتون رخيبهم علو بزخونة كاب حج ندحار تجزي راوش تخم زقمت أتسقى نهزب أملاخ يمو حجون قريبكم كم بيت أبوكم كم هزبكم بتا أملاخ زهابكم تسقى ختقلقلو يتابعكم محبر كفت يا نزي أبز ليلان قليلان يلن سلازي تنهزب أملاخ زتقم تنجزي أبيهر زخبر نجر بزي من خلكال تدقى خفوتي كتقلقلو تخوليهم قربنا بيتكم بيتسبكم هنا اجزي أبيهر يباركم حجنا بتي زقت سلكن سجرينا زبيب كا أبز خلت عمت قاشا خوينا مسيا نهلا بمرعى باري خوا بولاد باري خوا እግዚአብሔር ሰናይ እዩ ነትሰናይ ዝገበረ الله እግዚአብሔር ከአ ወሬታ ኸትመለስነህ በቃ ውላደይ ዘመና ሁሉ አቤትካ ኸትከሉ ፊያለኹ ኢላኻ ሒዛ መጽ ያላ እግዚአብሔር ዝተመስገነ ይኹን ውሉድ ውበት አምላኽ የመ ፍረኸርስኻ ዓስቢ ዝብል ስለዚ አብዝ ዘመን እዚ እግዚአብሔር كدقفك أنتي ولاد كان أملاخ أنت زي ما عقيبك قليل أيكونن أما زبيب نابزي يعدمكي سب أنقان نزاع العزياسي ولا نتم كالي يزحد سنة زمكاب سلازي حق عرب كجو كبلا نعي زبيب أبزخنم وين أبز ديب نعمي هاي نعمي እግዚአብሔር ዝተመስገነ ይኹን ኣብ ቃል አምላኽ ከነብብ የሞ ክንጸልየላ ኢና እግዚአብሔር ከነ ማዕቆባ ኢና ክብር ንስሙ ይኹን እግዚአብሔር ንቤት ተዘይሃነጻ ሃነጽት ንኸንቱ ይጽዕሩ እግዚአብሔር ንኸተማ እንተ ዘይሓለዋ ሓላዊ ንኸንቱ ይነቅሕ አንጊህኩም ምትንሳእኩም አምሲኹም ምድቃስኩም እንጌራ ጻዕሪ መብልዓኩም ከንቱ እዩ እዝስ ንፍቁራቱ ደቂሶም ከለው ይህቦም እዩ እነሆ ውሉድ ውህበት እግዚአብሔር እዮም ፍረኸርስኻ ዓስቢ እዩ ከምቲ አብኢድ ጅግና ዘሎ ፍላጻ ውሉድ ንእስነት ከምኡ እዮም ጉልድብኡ ብኦም ዝመልአ ሰብኣይ ብፁዕ እዩ ኣብ ደገ ምጸላእቲ እንተ ተዛረቡ أي حفرون يوم يبل እግዚአብሔር ተመስገነ ይኹን ናብዝ ደይብዳ አምላኽ ተመስገነ ይኹን በዓል ቤታ ኸአምና አልባታ ማዕዲር የና ይሁሉ ተቃልካ መስሓብትና ኸአቲ እግዚአብሔር ተመስገነ ይኹን حراي ብዙሕ ግዜ እግዚአብሔር ተዛዓበየ ተራ ናይ እግዚአብሔር ከነ ማዕቁቦ ከለና ቤተ ክርስቲያን ከአሕድር ኸንህብ ከለና ተዛዓበየ ተራ ናይ እግዚአብሔር ዝኽንብል ከለና ወለድ ግን ተራ ኣለዎም እሞ ነሳ ቃል ከተአትያ ድሓር ከአነታ ህፃን እግዚአብሔር ከነ ማዕቁባ ኢና ሁላህና እግዚአብሔር ተመስገነ ይኹን ህፃንና አሚ ካብ ጎይታ ዝተዋህበትኩም ህያብ ምዃናዶ ተአምኒ እግዚአብሔር ይባረኪ ولادكم بقال قويتا كوسكيسكم بمعباي قويتا يسوس مدحانو مخانو خساب التفلت نممرح دو قال تأتوي زابير يباركي ولادكم بأمرون بسجان بزادلو خلو قبو كنكن بمقبار حلافنتكي نمفتصام دو قال تأتوي زابير يباركي ولادكم بمنفساوي هيوتا نعبيت كتكيدن بقال እግዚአብሔር ጸኒዓ كتركب رأسان أقلقلوت كتوفي بممرحن بمتبعن كتعبي وادو قال تأتوي እግዚአብሔር يبارك
ሃሌሉያ ሃሌሉያ እስኪ ነዛ ህፃን ዚአን እግዚአብሔር ንማዕቆባ እግዚአብሔር ይሰምዕ ቅዱሳን ናታትኩም ማልዶ ናታትኩም ጸሎት ኣብ ቅድሚ እግዚአብሔር ክቡርን ቅቡልን እዩ አምላኽ መስገን ትን እግዚአብሔር ምጽላይና ኸ ብጀካ እግዚአብሔር ጸሎት ሰሚዕ ዝምልሽ ከምዚ የለ ንእመን ኣለና ኣብዛ ምድሪ እዚኣ ዛሃብካ ሕድሪ ክሳዕ መወዳእታ ከም ዝሕሉ ብምእማን እስኪ ነዛ ህፃን ዚአን እግዚአብሔር ንማዕቆባ ካብ ህፃንነታ ጀሚሩ ሓለዋ እግዚአብሔር ኣብ ልዕሊኣ ክኸውን ዕንት እግዚአብሔር ክትምታ ምንቅስቃሳ ኩሉ ክቋጻጸር ፍርሓቱ ብልባ ኸንብር ካብ ዝዓዲ ዘሎ ሕማቕ ዘርኢ ክባልሃ ኣእሙሮኣ ክቐጽር ምልክት ድሓን ክገብረላ ሃሌሉያ ሕዋተይ ንእግዚአብሔር ኢና ንብህጋ ዘለና ዛ ህፃን ዚኣ ንወለዳ ትዕርፍ ንማሕበር ትዕርፍ ንእግዚአብሔር ተኽብር ነዛ ምድሪ ኸዓ ንበረኸት ንለውጥ ምኽንያት ብርሃንን ጨውን ትኸውን እስኪ ንእግዚአብሔር ዘመና ኩሉ ተቐደሰት ክትከውን ሃሌሉያ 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 እግዚአብሔር ብሩኹን ሕያዋይን ኣቦና ነመስግነካ ኣለና ኣብ ላዕሊ ብሰማይ ኣብ ዞና ምድሪ ንዓኻ ዝመስል ንዓኻ ዝዳረግ ወላ ሓደ የለን እሞ ክብሪ ኩሉ ንዓኻ ይኹን ኣታ ጸሎት ትሰምዕ ኣምላኽ እንሆ ልብና እንሆ ጸሎትና ኣብ ቅድሚኻ ነፍስስ ኣለና ንስኻ ሰሚዕካ ከም ትመልስ ኣሚንና እግዚአብሔር በዛ ሰዓት እዚኣ ዝቅዱስ ስርዓት እዚኣ ኣብ ቅድሚኻ ንፍጽም ኣለና ጎይታይን ኣምላኸይን እንሆ ንዘቢብ ንበዓል ቤታን በዛ ህፃን እዚኣ ንስኻ ዛ ህፃን እዚኣ ብምሃብ ስለ ዝባረኽካዮም ኪዳኖም ከዓ ከተጽንዕ ስለ ዝፈተኻ በዚ እውን ክትባርኾም ከተዕርፎም ስለ ዝፈተኻ እግዚአብሔር ዛ ህፃን እዚኣ ካባኻ ከም ተቐበልዋ ኣሚንና ክብሪ ንህበካ ኣለና ጎይታይን ኣምላኸይን ካባኻ ከም ተቐበልዋ ኣሚኖም መሊሶም ከዓ ንኣኻ ክውፍይዋ ኣብ ቅድሚኻ ኣቕሪቦም ኣብ ቅድሜና እውን ኣምፂኦም ኣለዉ እሞ ብሩኽ እግዚአብሔር ከምቲ ንሳሙኤል ካብ ህፃንነቱ ንስኻ ዝጠመትካዮ ንስኻ ንኽብርኻ ዝቐደስካዮ ንስኻ ዝኾስኮስካዮ ዝዕበኻዮ ነዛ ህፃን እዚኣ ኸ እግዚአብሔር ንሕና እንታይ ከም ትኸውን ኣይንፈልጥን ኣብ ሎሚ ኮይንካ ንፅባሕ ትርኢ ኣምላኽ ግን ነዛ ህፃን እዚኣ መግለፂ ክብርኻ ክትገብራ ፍርሓትካ ኣብ ልባ ክትተክል ፈጺማ ዓመፅ ትጸልእ ክፉእ ትጸልእ ጽድቂ ተፍቅር እግዚአብሔር ፍቃድካ ተፍቅርን ተኽብርን ክትከውን ብኩሉ ተሕያወይቲ ኢድካ ኣብ ልዕሊኣ ክትከውን ንኣኻና ማዕቁባ ኣለና ከም መጠን ለውሃትካን ሕያውነትካን እግዚአብሔር ዕድመ ብዝመላእካላ ቁመት ብዝወሰኸት መጠን ብፍልጠት ብጥበብ ብፍርሓት ብምእዛዝ እናወሰኸት ክትከይድ ንስኻ ርድኣያ ካብ ክፉእ ዘበለ ሰውራ ብሓዊ መንፈስካ ቅጸራ እግዚአብሔር በዛ ህፃን እዚኣ እንሆ ንወለዳ ዕረፍቲ ንቤተሰብ ዕረፍቲ ንማሕበር ዕረፍቲ ንበረኸት ክትከውን ተሕያወይቲ ኢድካ ዘመና ኩሉ ምስኣ ትኹን ካብ ክፉእ ዘበለ ንስኻ ባልሃያ ምስኣ ኹን ንወለዳኻ እግዚአብሔር ኣምላኽ በቲ ዝኣተውዎ ቃል እቲ ክገብርዎ ዝግባእ ኩሉ ክገብሩ ጸጋ ብዝሓሎም ብኩሉ ንስኻ ባርኮም በተፍቅሮ ወድኻ ብኢየሱስ ስም አሜን እግዚአብሔር ዝተመስገነ ይኹን ጸሊና ክንውዲኢና ምስክርነት ዘለኩም ንሓውና መንግስት ክትዛረቡ ኢኹም ወይ ክትብዎ ኢኹም ምናልባት አንተ ወይ ኩሉ በብተራ ክዛረቢ ኢሉ ነይሩ እሞ ከም ዝጥዕም ድሓን ክንገበሪና ፍልይ ዝበለ ነገር ተለኩም ግን ንሓውና መንግስት ርኸብዎ ኢኹም እግዚአብሔር ይመስገን ኩላና ተሲእና እስክንጸሊ ስለ ዝነበረና ጊዜ ንኣምላኽ ነመስግኖ ሃሌሉያ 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 ኣምላኽ ምሳና ካብ ኮነኸ መን ይዝቃወመና ዘዕርፍ ተስፋ ይዚ
أملاخ مسانا كاب كونخي منيو زكاومنا نصو بعلو أي حد كان عششون كتو أي كبلة كاني لله بحكي إذا حق زي بمردائنا نزي زوريانا نزي سمع نجر كن سجرون خيل لعلي نجزي رسي لعلى عقمو زخونو نجر يلن أبلعلو خلو سلطان الملكن زلوو أملاخيو إذا أملاخ زخا أبوناي إذا أملاخ زخا مساخومي يبلنا الله እግዚአብሔር ይመስገን ይሁን ሃሌሉያ እግዚአብሔር አቦናን አምላኽናን በጎይታ በኢየሱስ ስም ነመስግነካለና እግዚአብሔር ሰዓት እዚ አንስኻ ረዲእካና እግዚአብሔር ተሐጉይሶም በፍታው ልቦም ከአዘገልግሉ ቅዱሳን ነዛ ማህበር ስለዛሃብካ እግዚአብሔር አባይቶም ኮይኖም ስለዛ ማህበር ዘማልዱ ዝጽልዩ አብዙውን መጽዮም ዝጽልዩ ዘማልዱ እግዚአብሔር በስውር ኮነ በጉድ ዘገልግሉ ሁሉም እግዚአብሔር ንስኻ ሀብት ማዕለያ ዘይብሉ ሀብት ጸጋኻ አዕዚዝካ ክትባርኾም ንኣኻ ሕሊፈህቦም ኣለኹ በረኸትካን ሕያውነትካን ኣብ ልዕሊኦም ይጽናዕ ቀቅድሚኦም ተሕያውነትካ ንስኻ ኣውጅ ብላለኹ ሰላምካ ኣብ ልዕሊኦም ሰላምካ ኣብ ቤቶም ሰላምካ ኣብ መውፃእ ኣብ ምእታዎም ይኹን እግዚአብሔር መንፈሳውን ብስጋውን በረኸት ኩሉ ንህዝብኻ ባርኽ ንቅዱሳንካ ባርኽ ጎይታይን አምላኸይን ኩሎም ዘገልገሉና በጎይታ በኢየሱስ ስም ዝተባረኹ ይኹኑ መመሊሱ ጸጋ ይብዛሐሎም መመሊሱ ጸዓት ይብዛሐሎም መመሊሱ ቅንዓት ይብዛሐሎም መመሊሱ ጾር ይብዛሐሎም እግዚአብሔር ብሩኽን ሕያዋይን አቦ ተሪፉ ዘሎ ጊዜና ሁሉ ንስኻ ተረከብ ነተቀሪቡ ዘሎ ማዕድ ንስኻ ባረኽ በረኸትካን ሕያውነትካን ኣብ ልዕሊ ህዝብኻ ይጽናዕ በዚ ነገር እዚ ዘገልግላ ቅዱሳን ሓትና ኸዓ አዕዚዝካ ባርከን ቤተን ኩሉ ይባረኽ ሓዳረን ኩሉ ይባረኽ እግዚአብሔር ይባርኽኩም እግዚአብሔር ይሓልኹም እግዚአብሔር ገጹ ይምለሰልኩም እግዚአብሔር ሰላሙ ኸዓ ይሃብኩም እግዚአብሔር ገጹ ይብርሃልኩም እግዚአብሔር ጸጉኡ ኸዓ ይሃብኩም بسم أبون ودن منفس قدسن حدا أملاخ آمين بسلام نفتحت قصنا حنوردينا تباركوا كلنا نفتحت حنوردينا تدالو ما أدس لزلو تدالو مقبس لزلو بحانسا أكوينا نقايشنا خنقبلينا كبرنا سميخون